ካብ ደረፍቲ መን እዩ ኣፉ ዝገፍሐ ኢልዎ። ውይ፣ ምስ ማሕሙድ ከተባእሰኒ። ኣቦ ዜማ ጸሓፊ ደራሲ፣ ምስ ገባር ሓራሲ ሓፋሲ፣ ምስ ሓርበኛ ጨማቲ ተኳሲ፣ ቀምጨጭ ዝብል ኣይኮንኩን ኮላሲ፣ ንኹሉ እንኳዕ ኣርከብኩ። ከምዚ ኣብ ሓደ ዓዲ ከይዱ ሓደሲ ኣደይ ሰዓዳ ክብል ሓዲሩ። ሽዑ ንግሆ መጺኡ ሰልዲ ሃባኒ ኢልወን። ሽመን ከየልዓለን ሓዲሩ። ሽዑ መን ኢኻ እስኻ? ኣነ እኮ እቲ ትማሊ ክደርፍ ዝሓደርኩ። ዋ፣ ኣደይ ሰዓዳ ክትብል ዲኻ ሓደርካ? ኪድ ነዴኻ ሰዓዳ በላ። ሩባ ምስ ወረድና ኣሓ ከነሰቲ፣ ሓደ ንውዕል ተነጺፍና ሰቲ። ትመሓይሽ ቃላት ትዋረዶ፣ ክንዲ ሓስብ ፍቕሪ ማዕዶ ማዕዶ፣ እግርኻ እምበር ኢድካ ዘይኸዶ፣ ትመሓይሽ ቃላት ትዋረዶ። ኣብ መሃያ መሃያ እያ ቆልዓ ትወልድ። ሳሚ ወደይ፣ ኣብ ጥምቀትካ ምስ ተሳለምካ ኢኻ ተሳለም ዳ ኢላቶ። ሰላም ሰላም፣ ኣብ ርሑቕን ቀረባን ብምዃን ብመንገዲ ሲነማ ሰመረ እትከታተሉና ክቡራት ተኸታተልቲ፣ ከመይ ኣለኹም? ንሎሚ ካብ ኣስመራ ኣስታት 15 ኪሎ ሜትር ርሒቕና ዓዲ ቆንጺ ናብ ዝበሃል ዓዲ ኢና መጺና ዘለና። ናብዚ ዓዲ ንኽንመጽእ መንበሪ ኣባይቲ ሸዊት፣ ዊና፣ ቦንዳ፣ ቁሸት ከምኡውን ጻዕዳ ክርስትያን ሰጊርና ኢና ናብዚ መጺና ዘለና። ናብዚ መምጺና ቀንዲ ምኽንያት ትፈልጡ ዶ? ካባኹም ካብ ክቡራት ተኸታተልቲ ንነዊሕ እዋን ጠፊኡ ንዘሎ ስነ ጥበበኛ ንምርካብ ኢና። ኣብዚ ካልእ ውልቃዊ ህይወቱ ይመርሕ ኣሎ ስለ ዝበሉና ምስኡ ዕላል ክነካይድ ናብዚ መጺና ኣለና። ተስፋ ገብር ብሃንጎፋይ ኢሉ ተቐቢሉ ምሳኹም ምስ ክቡራት ተኸታተልቲ ክራኸብ። ስለዚ ንሕና ናብቲ ቤት ክሳብ ንኸይድ ምስ ስራሓቱ ከላለይኩም እየ። ክሳብ ንስኹም ስራሓቱ ትርእዩ ንሕና ምስ ኣባላተይ ናብቲ ቤቱ ክንከይድ ኢና። ከምቲ ኩሉ ግዜ ንብለኩም መደባትና ንምዕባይ ላይክ፣ ሼር፣ ሳብስክራይብ ከምኡውን ሃይፕ ምግባር ኣይትሕመቑ። ንዝህልወኩም ሃናጺ ይኹን ርእይቶ ነቐፌታኻ ኣብ ቦታ ኮመንት እንዳገደፍኩምልና ኺዱ። ንሕና ናብኡ ነብል ኣለና፣ ንስኹም ከኣ ምስ ሕሉፍ ስራሓት ብርሃነ ጸሃየ ኣያ ተዘኻኸሩ። ዲያቆን፣ እንታይ ዘረቡ ኢኻ ትዛረብ ዘለኻ? ደኒ ኣቦታትካ? ኣብዚ ዓዲ እኮ ክንደይ ውቁባትን ክንደይ ጽቡቓትን ኣለዋ። ላት ክትፈትዉ ዶ? እንታይ ዓይነት ሕቶ ትሓተኒ ኣለኻ? እሱ ገዲፍኪ ብቐጥታ ጥራይ መልስለይ። ነውሪ፣ እግዚኣብሄር ዘይፈትዎ ስራሕ። እዚ ኩሉ ሕውነቶምሲ በዘን ዘይረብሓ ገንዘብ ክብተኽ። ዓርከየ ናርክብኒ፣ ዓርከየ ሰዓብኒ። ናበይ? ኣርክብኒ፣ ይደፊ ናርክብኒ፣ ንስራሕ ዘይተኣምኑ። ብሩህ መዓልቲ ይግበረልና። ኣሜን። ፍቕርን ስኒትን የውርደልና። ካብ ዳግማይ ሓዘን ይሰውረና። እቶም ሰባት ኣነ እውን ጠርጢረካ እንዲ። ግና ዘርኦም ወዲ፣ ቀስ ኢልካ ናብ ልቦም ዘይትመልሶም። እዚ ዝብልዎ ዘለዉ ንኽልተ ቤተሰብ ዘቃዱ ይኮነ። ሰላም፣ ከመይ ጸኒሕኩም ክቡራት ተኸታተልቲ ሲነማ ሰመረ? ከምዚ ክትርእዩና ዝጸናሕኩም ድሮ ናብ ቤት ክቡር ስነ ጥበበኛ ብርሃነ ጸሃየ ኣያ ኣቲና ኣለና። ከምዚ ትርእይዎ ዘለኹም ብድሙቕ ሽሻይ እዩ ተቐቢልና ኣያ። ነዚ ዕላል እዚ ፍቓደኛ ምዃኑ እውን ደጊመ ደጋጊመ ብሽመይን ብሽምኩምን እንዳመስገንኩ፣ ከምቲ ኩሉ ግዜ ንብሎ ላይክ፣ ሼር፣ ሳብስክራይብ እንዳገበርኩም መደብና ተኸታተልዎ። ዕላልና ክንጅምር ኢና። ብርሂኖ፣ መጽእ ኣለኹ ምስ በልኩኻ ከመይ ተሰሚዕካ? ብጣዕሚ ሓጎስ ተሰሚዕኒ። በቲ ሓደ ወገን ከዓ እመጽእ ኣለኹ ዘይምባልካ ግን ብጣዕሚ ታሽሙ ተሰሚዕኒ። ስለምንታይሲ ነቶም ረኣይትናስ ገጽ ንዓይንስ ጽቡቕ እዩ ነይሩ። እዚ ከምዚ ኢልካ ብልሲ ክትረአስ ኣይጽቡቕን እዩ ማለት እዩ። ተቐማቒምካ ተዳሊኻ እወ፣ እወ። ምጸናሕካ። ኣነ ቢኒ ክበጽሓካ ድመጽእ ኣለኹ እዩ መሲልካ ከምኡ እዩ፣ ድዩ? በቃ፣ በቃ። ሰላም ዶ ኣለኻ ከጥዕና? ነመስግኖ። ደሓን እዩ፣ ደሓን። ኩሉ ፖስቶ ኣሎ? ፖስቶ፣ ደሓን እዩ። ነዊሕ እዋን ኢኻ ካብ ዓይኒ ተዓዘብቲ ጠፊእኻ፣ ካብቲ ስራሕ ብዓብዩ። እንታይ እቲ ምኽንያት ክንፈልጥ ኢና መጺና። ቅድሚኡ ግን ካልእ ክነዕልል። ኣይ። ንድሕሪት ምልስ ኣቢለ ከዕልለካ። እስከ እንታይ ኣሎ ነዞም ስነ ጥበበኛታት፣ ብፍላይ ከዓ ነዞም ተዋሳእቲ፣ ህዝብና ወይ እቲ ዝበዝሐ ተዓዛቢ በቲ ድሕዝዎ ገጸ ባህሪ ወይ ጠባይ እዩ ዝፈልጦም። ጥልቕ ኢሉስ ብዛዕባኦም ብዙሕ ኣፍልጦ ክህልዎስ ኣይክእልን እዩ ኢለ እየ ድሓስብ ኩሉ ግዜ። እሞ፣ ብርሃነ መን እዩ? እስከ ባዕልኻ ኣላልየና። ኣነ ኣቐዲመ እንኳዕ ብደሓን መጻእካ ናብ ዓዲ ቁንጺ። እንኳዕ ደሓን ጸናሕካ እያ። እወ፣ ማለተይሲ ኣነ ስነ ጥበባዊ፣ ኩሉ ስነ ጥበባዊ ንቕድሚት ንደገ ዝኸይድ እምበር፣ ንከምዚ ናተይ ንድሕሪት ማርሻ እንድየትሮ ዝኸይድ የለን። ኣይተራእየን ከዓ። ኣይከድካን፣ ደሓን፣ እወ። ኣነ ከዓ ኣብ ዓዲ ቁንጺ ኣለኹ፣ ብርሃነ ጸሃየ ይበሃል። ኣብዛ ዘለኹ ኣለኹ። መዓስ ተወሊድካ? ኣበይ ዓቢኻ? እወ፣ ኣነ ኣብ ኣቕርደት እየ ተወሊደ። ኣብ ኣቕርደት ገዛ ጎቦ ይበሃል። እንዳ ኣባግራ ይበሃል። እንዳ ኣባግራይ። እወ። ኣቑርደት እዩ። ኣቑርደት። ካብኡ ከዓ መሊስና ሰብ ኣሳግሚ ናብራና ንኣኽርያ መጺና። ኣኽርያ ከዓ ካብ ማይ ኣንበሳ ንመድሽቶ ወሪድና። ካብኣ ከዓ፣ ካብ ኣኽርያ ከዓ ንግደት ኮይኑ ጻዕዳ ክርስትያን ወሪድና። ጻዕዳ ክርስትያን ምስ ወረድና ኣብኡ ረቢዓ ነይራ። ንዓርባ ንዓዲ ገብሩ ከይድና፣ ዓድና። ኣብኡ ምስ ከድና ከዓ ዕግርግር ተጀሚራ። ዕግርግር ምስ ተጀመረት ከዓ ኣብኡ ኮፍ ኢልና ማለት እዩ። ናይ 75 እወ፣ ዝኸውን ዘሎ? እወ። እወ። ኣብኡ ተቐሚጥና፣ ንዓዲ ገብሩ ተቐሚጥና። ካብ ዓዲ ገብሩ ከዓ መሊስና ከዓ ነስመራ መጺና። ነስመራ መጺ። ድሕሪ ናጽነት ድዩ ዋላ ድሕሪ መንጎ? ናጽነት። ድሕሪ ናጽነት ድሕሪ ኢኻ ናጽነት ነስመራ መጺ። ነስመራ መጺ። ኣብኡ ከዓ ነብር ነይረ። ካብ ኣኽርያ ከዓ መሊሰ፣ ንባርበሬላ። ኣብኡ ኣብ ባርበሬላ ነብር ነይረ። ካብኣ ከዓ መሊሰ ንቕሓውታ። ኮለል እዩ። ኮለል እዩ። መዓስ ኢኻ ሓዳር ጌርካ እያ? እወ፣ እዚ፣ 83። 83። ኣብ ጥምቀተይ እየ ተመርዕየ። እሞ ማለተይሲ፣ መርዓይሲ ብጣዕሚ ዝገርመካ፣ ንእሽተይ እየ ነይረ። እወ። ወዲ 17 ተመርዕየ። እወ። ኣብ ወዲ 17 ዓመተይ ከዓ ወሊደ። ወዲ 17 ዓመትካስ ወሊደ። ክንደይ ወሊድካ ክሳብ ሕጂ? መቸም ኣምላኽ፣ እንታይ ሽሙ፣ ኣምላኽ ህያብ ፈጣሪ እንድዩ ውላድ። ትሽዓተ ቆልዓ ወሊደ። ኣለዉ ምሳኻ ኩሎም? እወ፣ ኣለዉ። በርኪትካ ኢኻ? ኣለዉ። ሓንቲ ኣብ መንግስቲ እዮም ዘለዉ፣ ኣለዉ። ሓንቲ ቆልዓ ተጣኢሳ ኣብ ወጻኢ ከይዳ ኣላ። እስከ ኣያ፣ እቲ ናይ ጥበብ ስራሓትካ ንጎኒ ገዲፍና፣ እቲ ናይ ብሓቂ ዝነበረ እዋን ንእስነትካ፣ ኣተዓባብያኻ፣ መተዓብይትኻ፣ እቲ መነባብሮ ናይ ንእስነት እስከ ኣስፍሕ ኣቢልካ ዕለኒ ሕጂ። መነባብሮይ ኣተዓባብያይ ማለትሲ፣ ሓቂ ዘረባ፣ ሓቂ ዘረባ እንታይ መስለካ? ርሑስ ወላዲ፣ እወ። ርስቲ ጽንሓልካ። ርጉም ወላዲ ኸኣ ደም የጽንሓልካ። እቲ ብሩኽ ወላዲ ኸኣ ድኽነት የጽንሓልካ፣ እታ ዝበጽሖ ተዓድሉ። እወ። ናተይ ከኣ ብዕድለይ ከኣ እታ ድኽነት እያ ጸኒሓ። እወ። ኣብኣ ፈውፈው ክብል ጸኒሐ፣ እወ። ካብኣ ኸኣ፣ እዋእ ኢለ ኸኣ ንኽራር ከኣ ተቓሊሰ። ክራር ከኣ ፈቐዶ ጓይላ መርዓ ኸይድ ነይረ። ሽዑ ናብቲ ሽዑ ብድሕሪኡ እምባእ ኢለ ኸኣ ነቲ ክራር እናተምሃርኩ ከለኹ ከኣኒ ስፌት ሳርቶ። ሳርቶ ሒዘ በቃ ከምዚ ኢለ ነብር ነይረ ማለት እዩ። ክሳብ ሕጂ እውን ትሰርሓሉ ኣለኻ መስለኒ። ብዚ ቤት ክልተ ናይ ሳርቶ መኪና ርኢ ኣለኹ። ቆልዑ እውን ክትዕቅን ኢኻ ጸኒሕካና። እወ ሓቂ ሰሪሐ እወ። ጽቡቕ እዩ። ብዘይካ እጂ ቅድሚ ናብቲ ናይ ጥበብ ሞያ ምምጻና ብዘይካ ሳርቶ ካልእ እንታይ ስራሓት ፈቲንካ ትኾና እያ? ኣነ ብዙሕ እንታይ ሽሙ ይኮነን ስራሕ ፈቲንካ ኣይትብልኒ ኢኻ። ስለምንታይ እታ ንእሽተይ ንዓዲ ምስ ወጻኹ ዲግሪ ከም ዝሰቐልካ ማሕረስ ተኽኢልካ መርዓ ማሕረስ መርዓ ተመሪዐ ካብኣ ኣኺሉ ተባሂለ ማለት ወዲ 17 ዓመት ከዓ ተመሪዐ። ኣበይ ኢኻ ተመሪዕኻ? ኣብ ዓዲ። ኣብ ዓዲ ገብሩ። ኣብ ዓዲ ገብሩ። ኣብኡ መበቆል ዓድኹም ካብ ኣቑርደሲ ምስ ትዕግርግር ናብኡ ኢኹም መጺኹም ስድራ። ብዛዕባ ኣሕዋትካ ዕለልካንን? ኣይ ሓወይ ሓደ ኣለኒ። ንሱ ኸዓ ደሓን ኢና ንራኸብ ኢና። ጽቡቕ ጽቡቕ። እስከ ናብቲ ናይ ጥበብ ህይወት ክንመጽእ መዓስ እዩ በጨቕ ኢሉ እቲ ዝነበረ ተውህቦ? በየን ኢኻ ክተለልዮ ክኢልካ እስከ? እወ እቲ ዝኣተወ ኣብ ቤት ትምህርቲ እዩ። መምህር መኮንን ኣልመደ ዝበሃል ኣብ ምህራም ጭራ። ሕጂ እሱ እዚ ቆልዓ እዚ ክዋሳእ ክእል ኢሉ ኣብ ገዛና ትብል ጋዜጠኛ እዚ ሸያጢ ጋዜጣ ኮይነ እየ ጀሚረያ። ተማሃራይ ከለኻ እዩ? ተማሃራይ ከለኹ። ካብኡ ኣብ ኩሉ ኮታ በዓል ገነት ኤደም ኣብ በዓል እግሪ ሓዝሓዝ ሰሜናዊት ኣብዚ ተዋስኦ እየ ነይረ ካብ ንእስነተይ። ኣብቲ ናይ ትምህርቲ እዋን። ተዋሳኣይ ሲ ኣብ ንእስነተይ ሽዑ እንታይ ጀሚረ ንዓዲ ካብ ዓዲ ምስ ዓበይቲ ምዕላል ጀሚረ። ናይ ዓበይቲ ታሪክ ኣይተሓልፈንን። ምስ ዓበይቲ ክበሃሃሉ ከለዉ ምስ ዓበይቲ ከምዚ እየ ዘሕልፋ ነይረ። ስለምንታይ መላገፂ እየ ነይረ ብቐደም የላግፅ ከምዚ ደሉሉ ከዓ ይደግም እየ ነይረ። ከምዚ ነይሩ እቲ ናብራ። ከምኡ እዩ ነይሩ። ምጽእ ኢልካስ በቲ ተዋስኦ ኢኻ ናብ ጥበብ። ኣነ እውን ንሓቂ ዘረባ ነዊሕ እዋን ኣብ ዕድመይ ከም ተዋሳኣይ ኣብ ስክሪን ዝፈልጠካ። ሓደ እዋን ኣብ ሓደ ኣጋጣሚ ተራኺብና ነርና፣ ምናልባት ተዘኪርካዮ፣ ኣብ መርዓ ናይ ጓል መብራህቱ ሰሎሙን ኮሜድያን። ኣብኡ እየ ጓይላ ክትፃወት ርእየካ። ኣያ ደኣ ካብ መዓስ ጓይላ ትፃወት ገለ ኢለዮም ሽዑ። ንእሽተይ እንዲኻ ኮይንካ እምበር ህድሞና እንዶ ኺድ መን ድዩ ዝሓድሮ ደሎ ገለ ኢሎምኒ እሞ ከመይ ነይሩ እስከ ናብቲ ናይ ጓይላ ስራሓት ኣመፃፅኣኻ ኸ? ኣብ ጓይላ ዳርጋ ኣብ ዓዲ ክጀሚርያ ብንእሽተይ ጀሚርያ። ሕጂ ብዕጫ እዮም ዝወስዱና ነይሮም። ኣብ ዓዲ ሓደ ክራር ዝሃርም ነይሩ ክልቴና። ሕጂ እቲ ሓደ እንዳ ሃብታማት ትፈቱ፣ ኣነ ግን እንዳ ድኻታት ተትበፅሓኒ እየ ዝብል ነይሩ። ኣብቲ መርዓ እሱ ከዓ ሃብታም ኮይኑ ሃብቲ ድምንያ ግዲ ኮይኑ፣ ኣነ ግን እንዳ ድኻታት ተትበፅሓኒ ኢለ ኣብቶም እንዳ ድኻታት ካየ ድኸይድ ነይረ። ብኸመይ ኢኻ ከምኡ ትደሊ ነርካ? ከምኡ ማለት እቲ ከምኡ ኮይኑ ዕድለይ ግዲ ኮይኑ ንዖም እየ ዝፈቱ። ትቆሎ ድኻ እንድሕር ኮይኑ ፈቱ። ኣሎ ዶ እቲ ናይ ክራር ዝምባለ ናይ ሽዑ ሕጂ ወነኻ ተውፃሉ ዶ ደርፍ ዶ ኣብዚ ኮፍ ኢልካ? እሞ ሕጂ ምስ ተፀላኒ ኣነ ካብ ፃዕዳ ክርስትያን ጀሚሩ ነቲ ሕማም ሕጂ ኣሎ ኣሎ ብጣዕሚ ኮፍ ብል ኣብ መዕበዪ ኢኻኒ እንታይ መስለካ ምሳኻ ዝዓበየ ነገር ኣይገድፈካን ወልፊ እዩ። ስለምንታይ ዋላ ቀሺ ምፃእ ዋላ ካልእ ምፃእ ግደፎ ተይልካ ኣይትገድፋን ኢኻ። ስለምንታይ ከምዚ ተሓቢእኻ ትሰትዮ ተሓቢእኻ ትገብሮ ነገር ከምኡ እዩ። ስለምንታይ ለሚደያ ናትካ ኮይና እያ። ብጣዕሚ ለሚደያ ምሳይ ከዓ ኣዳፕት ገይራ ማለት። ክንደይ ዓመት ኮይኑ ኣሎ ሕጂ? ሕጂ ደኣ ምስ ክራር ካብ ትፋለጡ? ካብ ሕጂ ደኣኒ ወዲ 17 ዓመት እንደ ዝብለካ ዘለኹ ተመርየ ካብኡ ናብራ ንኽመርሕ ኣስመራ እኸይድ ነይረ ሳርቶ ክማር። ካብኣ ናብ ዕዳጋ ሓሙስ ኣብ እንዳ ኮይ ከይደ ምስ ደቆይ ኮይ ኮይነ ኣብ ዕዳጋ ሓሙስ እየ ክራር ለሚድያ። ኣብ ዕዳጋ ሓሙስ ኤርትራ ዓረብንያ ትብል ናይ ኢትዮጵያ ነይራ። ድሓር ኤርትራ ናይ ዓረብንያ ክትብል ምስ ጀመረት ድሓር ናይ ገድሊ ከዓ እንታይ መፅእ ዓሳታት ናይ ባሕሪ ሰለስተ ስልኪ ተርም። ሽዑ በታ ሰለስተ ክሪ እዚኣ እዚኣ ትጸቅጥ እዚኣ ትጸቅጥ ተባሂለ ብኣ ገይረ እታ ክራር ለሚደያ። ሽዑ ኣባ ቁሜን ዋና ኣብቲ ዓዲ ናይ ኣብ ዓዲ ገብሩ። ናይ ዓዲ ገብሩ ናይ ደርፊ ኮይነ ማለት እዩ። ኣብቲ ኮይነ። ጽቡቕ እዩ። እስካ ሕጂ ናብቲ ናይ ተዋስኦ ስራሕ ክመጽእ ከመይ እዩ? ብቲ ናይ ብልምዲ ድዩ መጺኡ ዋላ ብትምህርቲ ገለ ከዕቢኻዮ ነይርካ ኢኻ? ኣይ ትምህርቲ ይትሕሰባ። ትምህርቲ ብደይ ዳንጋ ባሕሪ ይውረድኒ። እዋ። ትምህርቲ የብለይን። ኣብ ትምህርቲ ይጸንሐኒ። እስከ ቀዳመይቲ ምስ ህዝቢ ደላለየትካ ስራሕ ትዝክራ ዶ? ዳርጋ ይዝክራኒ፣ ግን እታ ድዝክራ ከዓኒ ምስ ቃሉ ኣታያ ትበጽሕ ደልካያ ትብል ሎቶሪ። ናይ ሎቶሪ ብኡ እታ ተጀሚሩ እቲ ኮሜዲ እያ ነይራ። ኣብ ኮሜዲ። ዝያዳ ሓይልኻ እውን ኣብ ኮሜዲ ኣብ ነይሩ። ኮሜዲ። እዋ። ጽቡቕ። እሞ ከመይ ነይሩ ሽዑ እቲ ናይ ህዝቢ ግብረ መልሲ፣ ናይ ፈለጥትኻ፣ ደቂ ዓድኻ? እንታይ መስለካ? ሕማቕ ኮይንካ ኤርትራዊ ኮይንካ ተወለድ። ህዝቢ ኤርትራ ደሞዝ ኣይንረክብን ኢና። ግን ህዝቢ ኤርትራ ደሞዝ እዩ ንርእሱ። ትንፋሕ፣ ኣጆኻ፣ ነፊዕኻ፣ ከምዚ ርኢናካ፣ ከምዚ ርኢናካ ምስ በሉኻ ብጣዕሚ ኢና ንሕጎስ። ስለዚ ብጣዕሚ ህዝብና ዳ ተስፋ ዝህብ ህዝቢ እዩ። ናይ ብሓቂ። እስከ ናብተን ስራሓትካ ምልስ ኢልካ እስከ ዕለና። ኣበይ ኣበይ ሰሪሕካ? ምስ በዓል መን? ቁሩብ። ኣነ ምስ ዘይሰራሕክዎ የለን ዳርጋ። ዘይሰራሕክዎ የለን፣ ምስ ኩሎም ሰሪሐ። ተኹርዓካ፣ ንስኻ ትዝክራ፣ እዚኣስ እንቋዕ ሰራሕክዋ ትብላ ሎሚ፣ ደጊምካ ክትርእያ ከለኻ ኣብ ተዋስኦ? ኣየናይ እሞ ክብል እየ፣ ካብ ውላድካስ ኣየናይ ክትመርጽ ትኽእል? ማለት ንዓይ ኩሎም ሓደ እዮም። ስለምንታይ ኩሎም እቶም ዳይሬክተራት ንፉዓት፣ እቲ ተዋስኦ እውን፣ እቲ ፊልም እውን ጽቡቕ። ስለዚ ዋላ ሓንቲ ዘብሎም የብለይን። እስከ ሕጂ ናብቲ ኩሉ ትንክፍ ትንክፍ እንዳበልና ኢና ክንከይድ። ዕላል እንዲ ኸዓ። ናብቲ ናይ ህድሞና ጓይላ ተጻወት ነይርካ መስለኒ። እወ። ብኸመይ ኢኻ ናብቲ ስራሕ ኣቲኻ? መዓስ ነይሩ? እወ፣ ኣብ ህድሞና ኣብ ጥሪ እየ ከይደ። ጥሪ ምስ ከድኩ፣ ሕጂ ኣብታ ጥሪ ጃም ኣቱ። ጃም ምስ ኣተኹ ኣነ ኩሉ ደራፋይ እፈትዎ እንድየ፣ ግን ንወዲ ገብሩ ዝያዳ እየ ዝፈትዎ ኣነ። ኣብ ናይ ወዲ ገብሩ ሽዑ ኣብታ ህድሞ ናይ ወዲ ገብሩ ደርፊ ምስ ደረፍኩ ብጣዕሚ እቲ ህዝቢ ተቐቢልኒ። ሽዑ ብጣዕሚ እቶም ህዝቢ ታሽሙ ኮይኖም፣ ሽዑ እቲ ኣብኡ ዝነበረ መናጀር እሞ ክነስርሓካ ዶ ብዘይ ፈቓደኛ ኢኻ ኢሉኒ። ዋ እንተ ጌርኩሞ ዶ ኢለ ኣትየ። ኣየነይቲ እያ ነይራ እታ ናይ ወዲ ገብሩ ደርፊ እስኪ? ንእግረ መንገድኻ ከኣ ኣስምዓና፣ በዚ ክልተ ክራር ናይ ወዲ ገብሩ ሲ ንኹሉ ትብል እያ። ንኹሉ እንቋዕ ኣርከብኩሉ። ንኹሉ ትብል እየ። በቃ ሽዑ ደሪፈ ብጣዕሚ ጽቡቕ። ቁሩብ እስከ ኣስምዓና፣ በዚ ክልተ ክራር ኣለኹ እሞ። እንታይ እሞ? በዚ ሳርቶ ናይ መኪና፣ በዚ ክራር። እዚኣ መዕበይቲ እያ። እዚኣ መዕበይቲ እያ። ግን መዕበይቲ ኮይና ዋላ ሓንቲ ታሽሙ ትገብር። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ንኹሉ፣ ንኹሉ፣ ንኹሉ እንቋዕ ኣርከብኩሉ። ክገርመኩም ዘይጠባየይ ገረም፣ ዓብየ መስለኒ ሸምጊለ፣ ወይ በሪሐ ኣለኹ ልቢ ገረም፣ ፍሽኽ ክብል ዋላ ተበዲለ፣ ንኹሉ እንቋዕ ኣርከብኩሉ። ኣቦ ዜማ ጸሓፊ ደራሲ፣ ምስ ገባር ሓራሲ ሓፋሲ፣ ምስ ሓርበኛ ጨማቲ ተኳሲ፣ ቀምጨጭ ብል ኣይኮንኩን ኮላሲ፣ ንኹሉ እንቋዕ ኣርከብኩሉ። ብህፃነይ ከለኹ ብቆልዓይ፣ ዋንዳ ክንደይ ነይረ ተጸዋዓይ፣ ኣዘሚምዎ ኣሎ ንሰማዓይ፣ ዝገርም እዩ እዚ ኩሉስ ንዓይ፣ ንኹሉ እንቋዕ ኣርከብኩሉ፣ ንኹሉ። ንኹሉ፣ ንኹሉ፣ ንኹሉ ይባርከኩም። ዋጋ ይብሉን ሓሶት ተመቀረ፣ ሓቂ ሓይሽ ዋላ ተመረረ፣ ክሰግሮ እንደ ክንደይ ዘይተሰግረ፣ እንታይ ከይከውን ምስ ለባም መኺረ፣ ንኹሉ እንኳዕ ኣርከብኩ። ኤሪትራ ሕጂ፣ ኤሪትራ ቀደም፣ ኤሪትራ ሕጂ፣ ኤሪትራ ቀደም፣ ኣደን ዋርሳይ፣ ኣደን ይስደድ። ኤሪትራ ሕጂ፣ ኤሪትራ ቀደም፣ ኤሪትራ ሕጂ፣ ኤሪትራ ቀደም፣ ኣደን ዋርሳይ፣ ኣደን ይስደድ። ክሳብ ሕጂ ንፉቕ ዝብል ኣሎ ጎረሮኻ። እዋን ንእስነት ከመይ ነይሩ ኢለ ሓስብ እሞ። ንፍትን። ንፍትን፣ እንታይ መስለካ፣ ንእስነት፣ መቸም ንእስነት ከደት እየ ከምዚኣ እንዳበለት እየ ይበሃል። እታ ንእስነት ትኸይድ ኣይመስለካን እዩ። ከምኡ ኢልካ ትነብር መስለካ። ንእስነት ግን ዋላ ሓንቲ ስገም ጽብቕቲ እያ ክትበቁል ከላ። ደሓር እንዳጎበጠት፣ እንዳጎበጠት ኣብ ምዕጻድ ትበጽሕ። ስለዚ እንታይ መስለካ፣ ኣነ፣ ወይ እቲ ካብ መጀመሪ ኢለካ፣ ብሩኽ ወላዲ ድኽነት ተጽንሕ፣ ድኽነት ከኣ ጸኒሓ ኣብ ስቱድዮ እውን ፈቲነ። ደርፊ። እወ። እስከ ቅድሚኡ ምስ ክቡር ገዲም ስነ ጥበበኛ ስዉእ ተኽለሚካኤል ገብሩ ተራኺብካ ትፈልጥ ዶ ብስራሕ? ኣዝየ። ተራኺብኩም ትፈልጡ? እወ። እወ፣ እንዳደረፍካ ናቱ ደርፍታት ኣብ ዝኾነ ኣጋጣሚ? እወ፣ ኣብ ህድሞና መጺኡ ሸሊምኒ። እወ። ስለምንታይ ወዲ ገብሩ መጺኡ፣ ወዲ ገብሩ እየ ዝጽዋዕ እውን ኣብ ህድሞና። ኣብ ህድሞና። ወዲ ገብሩ እየ ዝፍለጥ። ሕጂ መጺኡ ሸሊምኒ። ስለምንታይ መሰለካ፣ ናይ ወዲ ገብሩ ኣብ ህይወተይ ኣለኒ። ናይ ወዲ ገብሩ ኣብ ዓድናስ ጀብሃን ሻዕብያን እንዳተባእሱ ከለዉ፣ እወ። ሕጂ እቲ ሰብ ሃዲሙ፣ ኩሉ ሃዲሙ። ኣነ ክሃድም ኢለ ክኸይድ ተልኩ፣ እንዳ መርዓውቲ ጸኒሖም፣ ነቶም ክልተ ኣሕዋት እዮም ተባኢሶም። እወ። ጀብሃ ሓደ፣ ጀብሃ ሓደ ሻዕብያ። ሕጂ ኣነ ኣብታ ገዛ፣ ሓንቲ ገዛ ከይድ ተልኩ፣ ቴፕ ተወሊዓ፣ ሰብ ከኣ ድየለ፣ እታ መርዓት ከኣ ደቂሳ። ናይ ወዲ ገብሩ ክሰምዕ ከምዚኣ ኢለ፣ ሙሉእ ለይቲ ሓዲረ ክሰምዕ፣ ሽቃዕ መሰለት እንተወዲኣ፣ እታ ቴፕ መን ክውልዓ? ካብኣ ንገዛይ ከይደ። እወ። ሕጂ ናይ ወዲ ገብሩ ኣብ ህይወተይ ስጋብ ሕጂ እየ ዝብለካ። ኣይትረስዖ። ኩሎም ደረፍቲ ክህልዉ ከለዉ፣ ሕጂ፣ በረኸት መንግስተኣብ ኣሎ እንዲና። ናይ በረኸት መንግስተኣብ ግን፣ ታሽሙ እዩ ነይሩ። ሰሚዐ፣ ዋላ መጸረይቲ ኣፈይ እዩ ነይሩ ናይ ወዲ፣ ናይ በረኸት። እዋ። ግን ብዝያዳ ናይ ወዲ ገብሩ እዩ ናብ ኣእምሮይ ሓዲሩ። እዋ፣ ንዑ ናይ ወዲ ሽዑ ዝነበረ ደርፊ ኸዓ ኣይርስዖን እየ። ጽቡቕ ዕላል እዩ ዘሎ። ኣያ። ኩሉ ህዝቢ ኸኣ ኣያ እዩ ድብለካ። ቆልዓ፣ ዓቢ፣ ንኡስ፣ ኣርቲስት፣ ዋላ ኣብቲ ከተማ ዳርጋ እወ፣ ብብርሃነ ሕጂ ዝፈልጠካ የለን። ከም ሳጓ ርዒማ ድያ? ኣያ፣ ከም ሳጓ ኣብ ናይ ሎቶሪ እንድያ ርዒማ። ከመይ? ኣብ ሳጓ ኣታያ ትበጽሕ ዶ ኢልካያ ትብል። ምስ በጽሐት ብኡ ገይራ ኣያ። ምስ ቃሉ ዝሰራሕኩማ? ምስ ቃሉ ኣያ ምሰልናያ ኣብኡ ርዒመያ። ሕጂ ግን ብዝያዳ ኣነ ኣብ ጻዕዳ ክርስትያን፣ ብዙሕ እየ ገይረ ብሽመይ ብርሃነ፣ ብርሂነ፣ ብርሂን ድብል ተዘይኮይኑ ኣቦ ድብል የብለይን ስጋብ ሕጂ። ስጋብ ሕጂ ንኹሉ ሰብ ዓርኪ መንእሰይ እየ። ብመንእሰያት ከኣ ክቡር እየ ስጋብ ሕጂ። ናይ ብሓቂ መን ምዃኑ ደይዝክሮ በዚ ኣጋጣሚ እዚ፣ ስነ ጥበባዊ እንተ ደኣ ኮይንካስ፣ እርጋን ኣይናትካን እያ ኢሉ ክዛረብ ዝሰማዕኩዎ ነይሩ። ዋላ ዓቢኻስ ብዓይኒ እቲ ህዝቢ ገና ንእሽተይ፣ ደለኻ እዩ ዝመስሎ፣ ኩሉ ዓርክኻ ፈታዊኻ እዩ ዝኸውን። ነውለ እንዶ ነብሶም ሓሮም በዓል በረኸት ወዲ መንግስት እንዳልና እዮም ሓሊፎም። ናይ ብሓቂ እዩ። ስለምንታይ፣ ስነ ጥበብ ንእሽተይ፣ ስነ ጥበብ መወዳእታ የብሉን። እስከ እንታይ ተዘክሮታት ኣለካ ናይ ህድሞና? እዋ፣ ህድሞና ተዘክሮታት ኣለኒ። እስከ ዕለና። ገለ ሰባት ስተ እምበር ብላዕ ደይብሉ ኣለዉ። ሕጂ ሓደ ካብ ደገ ዝመጸ እዩ፣ ክራር ሃሪመ፣ ሕጂ መስተ ስለ ዘይሰቲ ኣነ ክራር ህርም ኢለ ኣብ ህድሞና ዝኣቱ ዘበለ ሰብ ኩሉ ንዓይ ኣብታ ቀራና መንገዲ ወይ ከዓኒ ሸነኽ ሸቓቕ እየ ዝጸንሖ። ሕጂ ኣብ ህድሞና ሓደ ክራር ህርም ኣቢለ ዝበዝሕ ሰብ እዩ ዝስዕስዓለይ፣ ዝጥቅዓለይ የለን። ሕጂ ውረድ ኢለ ካብኣ ምስ ወረድኩ ሓደ ሕዝ ዘብለኒ፣ ንዓስከ ስነ ጥበባዊ ስኻስ ንዓሞ ኢሉ ኮፍ ኣቢሉ ስተ እስከ ስተ ኢልኒ። ወይ ኣነ መስተ ደይሰቲ ኢለ፣ ተኾንካ ደይሰቲ እሞ ደይሰቲ እሞ ስተ እንዶ ንዓይ ባህ ክብለኒ፣ ሕራይ ንዓኻ ባህ ክብለካ ማይ ስሓ። ኣንታ ካልእ እንዶ ዋላ ዊስኪ። ሽዑ እዋእ ኣንታ ሓወይ ኣነ ዊስኪ ይሰቲ ገለ ይሰቲ ማይ ትሰቲ ንማይ ሲከፍልኒ ኢልኒ። እዚኣ ተባኢስና። ተፈላሊኹም። እወ። እወ፣ እቲ ቦታ ከዓ ናይ ከምኡ እዩ፣ ናይ መስተ ናይ መዘናግዒ ቦታ እዩ። እወ። እወ፣ እቲ ሰብ ኣብኡ ትሰርሕ ተለኻ ክጽበየካ ከዓ ንቡር እዩ። ንቡር እዩ። እወ። ብርሃነ ኣያ፣ እንታይ ኮይና እዛ ዓይንኻ ትነብዕ ኣላ? ቁልዑ እውን ዶ ገይራ ሓቀይ? እወ፣ እንታይ መስለካ? ጥዕና እዩ። ንወዲ ሰብ ፈሊጠ ሓሚመ ኣይትብሎን ኢኻ። እወ። ፈሊጥካ ድሓመምካ ድመስሎ ሰብ ኣሎ። ግን ሓሚመ ኣይትብሎን ኢኻ ፈሊጥካ። ግን ኣነ ዓይነይ ከምዚ እንዳበለት እንዳ ተሐከኒ እዚኣ ሕማቕ እያ፣ ኣይተርእየንን እያ፣ ዋላ ኣብ ስፌት ኮይኑ ኣይርእየንን እየ። ተሸግረካ ዶ? ዘሸግረኒ። ሕጂ ሰበይተይ እያ መቸም እንታይ መስለካ፣ ኣነ ከምዚ ናተይ ንዝጸጎሞ ይሃቦ እየ ዝብል። ሰበይተይ ብጣዕሚ ንዓይ ምስዚ ዘለኒ ሽግራት ኩሉ ተጻዊራ ትኸይድ። ዳርጋ ኣደ እያ ክብለካ ዝኽእል። እስከ ደሓን ናብቲ ሽግራትካ ጸኒሕና ክንመጽእ ኢና በሊና። ኣነ ናፍቖት ኣለኒ። ካልእ ክትዕለኒ እየ መጽየ። ኧረ፣ ኧረ፣ ደሓን። ኣነ ዋላ እዚ በዚ ዝከታተለና ዘሎ ተዓዛቢና እውን ኣበይ ነይሩ እዩ ዝብል ድህሉ። እወ። እወ። ደሓን ናብኡ እስከ ቅድሚ ምምጻና፣ ካብ ደቅኻ ነዚ ናትካ ሞያታት ዝወረሱ ኣለዉ ዶ? እወ። እወ ኣለዉ እሞ ብደይ ዳንጋ ባሕሪ ውረድኒ እኮ ኢለካ። ስለምንታይ ኣቦኻ የጽንሓልካ። ኣነ ብምንታይ ገይረ ከበግሶም? እቲ ዝሓለፍኮ እኮ ይፈልጥ እየ ኣነ። ደቀይ እውን እቲ ኣነ ድርሰት ግጥሚ እኮ ኣለኒ። ግን ብየን ገይረ ከበግሶም? ከበግሶም ኣይክእልን እየ። ፋይናንሻል። ንሳቶም ከዓ ከምኡ ኣለዉ። ከመይ እንታይ ደኣ ክትገብር? ደሓን መዓልቲ ኣለዎ። ምስ ኩሉ እቲ ግዜ ተቐይሩ ሓደ መዓልቲ ኢንሻላ። ብጣዕሚ። ናይቲ ስራሕ ግዜ እውን ክመጽእ እዩ። እወ። ርዱእ ነገር እዩ። እስከ ናብ ፊልምታት ክመልሰካ። ኣብ ክንደይ ደኣክል ፊልምታት ተዋሲእካ ትኸውን? ኣይ፣ ኣነ ብዙሕ ኣይቆጽሮን እየ። ስለምንታይ ኣነ እቲ ዝሓለፍክዎ ኣነሲ እንደይ፣ ኣነ ጭርቃን እየ ደወዘውትር። ንዝኾነ ሰብ እፈልጦ እየ፣ ይፈልጦን እየ፣ ንኹሉ ጭርቃን እየ ዝሕውስ። ነዛ ነብሰይ ከዓ ብጭርቃን እየ የሕሊፈያ። ነዚ ኣይቆጸርክዎን ማለት እየ እምበር ብዙሕ እዩ። እስከ ካብ መሳርሕትኻ ንመጽእ ሕጂ፣ ኣዚኻ ተድንቖ ሰባት ክነዕልል ኢና። ኣብ ድርሰት ንኣብነት ናይ መን ድርሰት ደስ ብለካ? ውይ፣ እንታይ መስለካ? ናይ ኢትዮጵያ ጋዜጠኛ ሲ ካብ ደረፍቲ መን እዩ ኣፉ ዝገፍሐ ኢልዎ። ውይ፣ ምስ ማሕሙድ ከተባእሰኒ። ሕጂ እዚኣ እንታይ መስለካ? ንዓይሲ ትኸብደኒ። ኩሎም እደርሱ እዮም። ብልክዕ፣ ኩሎም ብሉጻት እዮም፣ ንፉዓት እዮም። ብሉጻት እዮም። ካብኡ ናብኡ ግን ንዓኻ ደስ ኢልካ፣ መሲጥካ ትሰርሖ ስራሕ ክህሉ ግን ባህርያዊ እዩ። ካብ እመት ስድሪ ኣላታ ድዮም ድብሉ ኣቦታትና? እወ፣ እወ። ምናልባት ንዓኻ ድብርሃካ ንዓይ ደይብርሃኒ ክኸውን እኮ ይኽእል እዩ። ኩሉ። ግን ትብል ኢኻ ውሽጥኻ ሲ፣ ኣነስ ናይ ኩስቶ ድርሰት እንድያሞ ኣዳራጓሓያ። ትብል እያ። ኣዳራጓሓያ፣ ደርጓሓያ። ትብል እያ። ኖ፣ ኖ። ክድርጓሕ ኣይክእልን እየ። ስለምንታይ መስለካ? እንተ ዘይጥዕመኒ ኣይመውረድክዎን። ሓንቲ ቡን ትሰቲ እሞ፣ ተረዲእኻኒ? እንተ ዘይጥዕመካ ኣይመውረድካያን። ድሕሪ ዘይጠዓመትካ ከዓ ኢኻ ተብላ። ስለዚ ኣነ ከዓ እቲ ድርሰታት ኩሉ ዋላ ብፅሉል ኮይንካ ትሰርሖ ኣሎ፣ ዋላ ብጥዑይ ኮይንካ ትሰርሖ ኣሎ። ስለዚ ተቐቢለየን እንድየ፣ ኩለን ጥዑማት እየን ንዓይ። እታ ዝፈተኻያ ምልእቲ ድርሰት ግን ክትህሉ ባህርያዊ እዩ። ዋላ ደይሰራሕካ፣ ንስኻ ምስኡ ደይሰራሕካ ክትከውን ትኽእል ኢኻ። እወ፣ ደይ ግን ድርሰቱ ድብርሃካ ክትሪኦ ተሰሪሑ። ደይ ሰራሕኻዮ ርኣየካ እዩ። ኣብኡ ደሓን ንዛረብ ዋላ። ርኣየካ እዩ። ሕጂ ኣነ ኩሉ ክረኣየካ እንድዩ። ሕጂ ኣዲኣ ሓዲጋ ሓትንኣ ትናፍቕ ከይትብለኒ ናይ ደገ ይደልን። ናይ ዓድና ግን ኣነ ወዲ ሓውኻ ኢኻ ከይትብለኒ እምበር፣ ኣነ ናይ ብርሃነ ክፍሉ እዛ ህልፋፀ። ህልፋፀ፣ እወ። ህልፋፀ ኣጀማምርኣን ኣወዳድኣን ፅቡቕ። ዓይኻ ነይርካ ዲኻ ኣብኣ? ኣይዓየኹን። ኣይዓየኹን። ግን እንታይ መሰለካ? ሓደ ደራሲ ወይ ሓደ ካብተን ብዙሓት ተኸታተልቲ ዝረኸበት ኣብ ኤሪ ዋን ታች ኢንተርቴይንመንት እያ ዝክረ ናይ ብሓቂ ትኸውን እያ። ስለምንታይ ጣዕመ ዝኣለያ። እወ፣ ስለምንታይ እቲ ድርሰት ኣዴታት ክሰፍያ ከለዋ፣ ስፌት እኮ እስፈ እዩ። ስፌት እስፈ እዩ። ደሓር ኣዴታት ሰፍየን ምስ ወድኣ ግን መዛዘሚ ዝበሃል ኣሎ። ኣብ መወዳእትኡ ፊልሚ ክትጅምሮ ከለኻ ጸገም የብሉን። ስለምንታይ? በዚ ደገ ወፂኡ፣ "እንታይ ጌርካ እዚ ቆልዓ?" ኢልካ ትጅምራ ትኽእል ኢኻ። ኣብ መወዳእታኣ ግን ክትጽብቕ ዘለዋ እዩ። ስለዚ ብጣዕሚ ኣነ ከዓኒ ምሁር ኣይኮንኩን፣ ግን መስተውዓሊ እየ ዝገርመካ። ከምቲ ወዲ ኣፈወርቂ ዝበሎስ፣ "በላሕቲ ትኹኑ፣ መስተውዓልቲ ኩኑ" ኢሉ። ስለዚ ኣነ ኣስተውዓላይ እየ ማለት እዩ። ናይ ብሓቂ ካብቶም ኣለዉ ንብሎም ገና ምዕያይ ዝርከቡ ደራሲ እዩ፣ ገጣሚ እዩ፣ ዘያሚ እዩ፣ ብርሃነ ክፍሉ። ወደይ ከዓ ይትፈትዎ ወደይ ኢኻ። ወድኻ ኢኻ። ብሓቂ። ናይ ስጋ ግን ኣይኮነትን። ናይ ስጋ ኣይኮነን። ናይ ስጋ ኣይኮነን። ብሓቂ ኣነ ኣድኒቐዮ። ስለምንታይ? ዋ፣ እዚ ቆልዓ ደኣ ስጋ ኣብዚ ድዩ በፂሑ ኢለ ኣነ ኣድኒቐዮ። ሰብ የሕሊፍለይ ኣብዚ፣ ሰብ የሕሊፍለይ፣ ኣነ ይፈልጣን እየ ነይረ። ሰብ የሕሊፍለይ ምስ ረኣኹዋ ግን፣ ካብ መጀመርታ ስጋ መወዳእታ ምስ ረኣኹዋ ግን፣ ናይ ብሓቂ ተሓጒሰ። ዓጊብካ ኣሎ። እወ፣ ዓጊበ። ኣራይ ኣያ፣ ምስ ብዙሓት ዳይሬክተራት እውን ሰሪሕካ ኢኻ። እወ። ትናፍቆ ዳይሬክተር መሳርሕትኻ ወይ መጻኢኡ ዝረኣየካ? እውይ፣ ዳይሬክተራት ካብ መን ናብ መን እንዲኻ ትብሎም? ኩሎም ገለ ዕርዕር ኢሎም መሊሶም ዝምዕሩኻ ከ ኣለዉ። ኣይትብሎም ደሓን። ግን ኣብ ዝያዳ ኣነ ማለትሲ ምቕሉል ምስ ኩሉ ቅርርብ ዝቐርብ ህይ ዝብል ከኣ ዝሰምዓካ ከኣ ኣብ ሓደ ክኣቱ ዘለኣለም ደሓን ንብል ኣነ። ዘለኣለም ጌትነት። ዘለኣለም፣ እወ። ዘለኣለም ከኣ ደሓን ንብል ኣነ። ጽቡቕ። ካብቶም ናይ ቀደም ከ? እንታይ? ናይ ቀደም ደኣ እሞ፣ ናይ ቀደም ሕጂ ስለ ዘየለና እኳ ኢና ብናይ ሎሚ ነዕልል ዘለና። እወ፣ እምበር ናይ ቀደም ደኣ መን እዮም? መን እዮም? እስከ ምስ መን ተዋሳኣይ ክትሰርሕ ከለኻ ዝያዳ ብርሃካ ኣብ ግዜ ስራሕ? ካብቶም መሳርሕትኻ፣ ብፍላይ መዛኑኻ ምስ ብዙሓት ሰሪሕካ እንዲኻ? ኖ፣ ኖ፣ ሰሪሐ እንዲ ሕጂ ኣነ እዚኣ ክንመቓቕላ ዶ? ካብቶም ዓበይቲ መዛኑኻ፣ ካብቶም መንእሰያት እንዳበልና ዶ ክነብላ? እወ፣ እንታይ መሰለካ? መንእሰይ ሎሚ መኽበር እዩ። ኣኽብረካ እዩ። ካባኻ ስለ ዝበጽሖ ዘለዎ ካባኻ ክረክብ ዝብል ብሰላም እዩ፣ ብጽቡቕ እዩ ዝቐርበካ። እቶም ዓበይቲ ኸኣ ብጣዕሚ ኣነ ጽቡቕ ምስ ኩሎም ክሰርሕ ደስ እዩ ዝብለኒ። እወ፣ ዝያዳ ኸ ደስ ኢልካ ትሰርሖ ኣሎ። ንኣብነት ኣነ ሕጂ ምስ መብሬ ዝያዳ ትሰርሑ ከለኹም፣ ምስ ቃሉ ክትወሃሃዱ ኣነ ሕጂ ምስ ክልቲኦም ክሰርሕ፣ ምስ ቃሉን ምስ መብሬን ብጣዕሚ ደስ እዩ ዝብለኒ። ስለምንታይ? ዋላ እንተወሰኽኩ፣ ዋላ እንተወሰኸኒ፣ ታኪ ክልቴና ንሕዛ። ትናበቡ ኢኹም። ንናበብ። ዋላ ሓንቲ እዚኦም ከምዚ፣ እዚኦም ተናቢብና ስለ ዝኾንና፣ ሓደ ስለ ዝኾንና፣ ብኸምኡ ኸዓ ንኸይድ ማለት እዩ። ናብኦም ክንወድቕ። ካብ መንእሰያት ከ? ሰሪሕካ ኢኻ ምስ በዓል መረብ፣ ሳሊና፣ እወ፣ እወ። ብፍላይ ምስቶም ናይ ቀደም ዝነበሩ እወ፣ ሰሪሐ። ሰሪሕካ ኢኻ፣ ምስ ኩሎም ሰሪሕካ ኢኻ። ሕጂ ካብኦም ካብቶም መንእሰያት ግርም ኢሉ ወሓሓጠለይ ዝተዋሳኣይ ዘምሳይ እንከሎ ትብሎ እንተሎ እስካ። ኖ፣ ኖ፣ ሕጂ መሊኦም እንድዮም፣ መሊኦም እዮም። ካብ ኣዋልድ ግን ምስ በዓል መረብ፣ ምስ በዓል ሰሊና ክትሰርሕ ጽቡቕ። ጽቡቕ እዩ። ብጣዕሚ እየን መኽበርቲ ሰባት እየን፣ ክቡራት ከኣ እየን። ሎሚ ከመይ ኣሎ ጸጋ ሞራልካ? ሞራል ደኣ 100። ኣነ እንታይ መስለካ፣ ናተይ እቲ ዝፈልጠኒ ሰብ፣ ኣነ ስጋብ ሕጂ ብጸገም ተጸጊመ፣ ዋላ እንዳሞትኩ ጸገም፣ ኣነ ሕጂ ሓሚሙ እዩ ብርሃነ ተትብሉኻ፣ ኩሉ ሰብ፣ ዋእ፣ እንታይ መጺእዎ ዝሓምም እዩ። ስለምንታይ? ኩሉ ክመውት ከሎ እዛ መልሓሰይ ዋላ ሓንቲ ኣላ። ስለዚ ዋላ ሕጂ እውን ክሰርሕ እብል፣ ክደርፍ እብል፣ ዋላ ሕጂ። ናይ ብሓቂ እዩ። ስለዚ ግን እንታይ መስለካ፣ ኣብ እምኒ ደይብካ ኣይብረኽን እዩ። ማኒቶ ገንዘብ እዩ ትዛረብ። ብዘይ ገንዘብ ዋላ ሓንቲ ትበጽሖ የለን። ኣነ ስቱድዮ ኣሎ ደርፈይ፣ ድርሰታተይ እውን ኣሎ። ድርሰታት እዚ ርማድዮ ክግንጽሎ ከለኹ እየ ዝሓዝን። ዋ እምበር ደኣ ኣነ ጽሒፈዮ፣ እምበር ደኣ ኣነ እንዳልኩ ቢለ። ሕጂ ግን ሓንቲ ለንቅነ ተፈንያ ኣላ፣ ብሓገዝ ተገብረት። ሰሪሕካ ኣለኻ እወ፣ ስራሕ? ሕጂ ሰሪሐ። እወ። እዝኒ ንዋናኣ። እዝኒ ኮሜዲ ምናልባሽ፣ ድያ? እወ፣ ኮሜዲ እንድያ። እወ። ምናልባሽ ግን ዝኾነ ሰብ በዓል ሓዳር ብኢሎማ ከምዚ ሰሚዐ ኢሉ ሓዳር ምስ ሓዳሩ ከይበኣስ። ስለምንታይ? ሰብ ጥዑም፣ ሰብ ርጉም፣ ሰብ ከኣ ርጉም እዩ። ናይ ብሓቂ። ስለምንታይ? ርጉም ኮይነ እየ ሰሪሐ። እንታይ እያ ትብል ኣርእስታ እታ ስራሕ? እዝኒ ንዋንኡ። እዝኒ ንዋንኡ። እዝኒ ንዋንኡ ኣበይ እያ ዘላ? ኣብ ጋብላ። ኣብ ጋብላ ኢንተርቴንመንት። እወ፣ እወ። በዚ ኣጋጣሚ ክቡራት ተኸታተልትና ኣብዚ ቀረባ እዋን ዝሰርሓ እንታይ እያ ትብል ኢልካ ንርእስታ? እዝኒ ንዋንኡ። እዝኒ ንዋንኣ እትብል ኮሜዲ ኣብ ጋብላ ኢንተርቴንመንት ኣላትኩም። ተመሊስኩም ረኣይዋ፣ ላይክ፣ ሼር፣ ሳብስክራይብ ከኣ ኣይተውሕዱ እንዳበልና ናብ ዕላልና ክንምለስ ኢና። ንሳ ተሓጊዘ እየ ገይረያ፣ ግን እግረ መንገደይ፣ እዛ ዓዲ፣ እዞም ዓዲ ምስ ረኣዩኒ ሓጊዞምኒ። ምስ ምሕጋዝ ምስኡ ኸዓ ኩሉ ዝዓቕሙ እዚ ዳይሬክተር ሰኣሊ ኸዓ ሓጊዞምኒ። ኣነ ኸዓ፣ ተሰሪሓ እዛ ስራሕ። ኣነ ኸዓ ዓቕመይ ስለ ዝኾነ ኸዓ ደቂ እዚ ዓዲ ነዞም ቆልዑ ደቂ እዚ ዓዲ ኣሰልጢነ ኸዓ ኣስሪሐየ። ኣብዚ ኸዓ ኣስሪሐያ። ኣብዚ ዓዲ፣ ኣብዚ ዓዲ፣ ካብዛ ገዛይ ከይወጻኹ ኣብዚኣ ኮይነ ኣስሪሐያ። ናይ ብሓቂ። ሰሪሐያ ከዓኒ እዝግሄር ሃቦ ጋብላ ኸዓ ተቐቢልኒ ኣብ ዓለም ዘርጊሕለይ። ጽቡቕ። ናይ ብሓቂ ጽቡቕን ክትረኣ ዝያዳ ሞራል ክትረኽበላ ኢኻ ርግጸኛ እየ። ህዝብና ተሓጋጋዚ እዩ፣ ተዓዛቢ እዩ። ነዊሕ እዋን እውን ምስቲ ጠፊእኻ ምንባርካ ተስፋ እገብር። ከምቲ ህዝብና መኹርዒ እዩ። ኣነ ኩሩዕ እየ ህዝበይ። ስለምንታይ ንዓይ እዞም ተዋሳእቲ ብዚ መጺኦም እንታይ ከምዚ ዘይትገብር ህዝቢ ኤርትራ ኣይኮነን ንዓኻ ንኻልእ ትገብር ህዝቢ እኳ እዩ። ንኻልእ እኳ እዩ ትገብር ህዝብና። ክሕግዘካ ኣጆኻ ኢሎምኒ። ተበጊሰ። ሓደ እዋን እውን ብርሂነይ ገለ ከምዚ ናይ ሓገዝ ቪድዮ ናትካ ተዘርጊሑ ርእየ ነይረ። ሙሉእ ኣይኮነን፣ ገለ ክፋሉ እየ ርእየዮ። ከመይ እዩ ነይሩ? እንታይ ኢኻ ክትሕገዝ ተዘርጊሑ ነይሩ? እንታይ እዩ ኣጋጢሙካ ነይሩ? ምናልባት ምስኡ ዶ ኸውን ካብቲ ጥበብ ምጥፋእካ ኢለ እውን ስለ ድሓስብ እየ። ኣነ ሓቲተ። ምስ ሓተትኩ ከዓኒ፣ ኣብዚ መጺኦም ምስ ተዋሳእቲ ኣብዚ ምስ መጹ ኣብዚ ጸኒሐዮም። ክበጽሑኻ ድዮም መጺኦም? ኣብዚ እምበር ነኖ ክዋስኡ ኢሎም መጺኦም። እዋ። ሕጂ ተዋሳእቲ መጺኦም ኢሎምኒ፣ በቲ ከይደ፣ እንታይ ትገብር ደኣ መጺኻ? ኣነ ኣብዚ እየ ዘለኹ። እንታይ ደኣ ትገብር ኣለኻ? ከምዚ ኢለ ጸጊምኒ፣ ከምዚ ኢለ ካብ መንግስቲ ለቓሕ ተለቂሐ። ናይቲ ለቓሕ ከምኡ ጥራይ ዘይኮነ፣ ዓይነይ ኣብኒ፣ እግረይ እውን ኣብኒ። ሕጂ ከምዚ ኮይነ እየ ኣለኹ ኢለዮም። ሽዑ፣ ቧእ፣ እንታይ ገደሰካ እሞ? ህዝቢ ኤርትራ ኣይኮነን ንዓኻ ንኻልእ ዝኸውን እንድዩ። ዘይትብል ሸር፣ ሸር ዘይትብል። ቧእ፣ ከምኣ ትበሃል ድያ? እወ ይበሃል ኢሎምኒ ኢለ። ኢለ ኸዓ ዓቕሙ ገለ ነገር ገይሩ ይኸውን። ደው ኢሉ መጀመርታ ዝደወለትለይ ልዋም ትበሃል ቆልዓ ካብ ሆላንድ እያ። ፈላጢትካ ድያ? ማለት ንስኻ ትፈልጣ ዲኻ? ኣይትፈልጠንን እያ። ቀያሕ ድያ ጸላም? ዝፈልጣ የብለይን። ብኣኻትኩም ዓቢና ኣቦ ኣጆኹም ኣጆኹም ኢላኒ። ብጣዕሚ ተሓጒሰ። ካብኡ ኣቢሎም እዞም ኩሎም ሰዲዶምለይ ዘለዉ ዘይፈልጦም ጥራይ ኣይፈልጦምን እየ። ቀያሕቲ ድዮም ጸለምቲ ኣይፈልጦምን። እዚኦም ብኣምላኽ ርከብዎ። እዞም ሰባት እዚኣቶም ድንግል ንወላዲቱ እንዳበሉ እግዚኣብሄሮም እንዳዘከሩ መንእሰያት እዮም ሰዲዶምለይ። መቸም እቶም ዝፈልጦም ግን ኣይከሶምን እየ። እቶም ዝፈልጦም ኣይከሶምን እየ። ንዓይ ዝፈልጥ ዘጋገዮም መጋገይኦም መጋግየሎም እየ ዝብል። ስለምንታይ ንዓይ ፈሊጣ ተዋሳኣይ ምዃን ጸገም እዩ። ተዋሳኣይ ዋላ መይቱ ከሎ ቀባሮ መጺኦም ሽዑ ቀባሮ ምስ መጹ እዩ ዝኳዓት ናይ ተዋሳኣይ። ስለምንታይ እቲ ንሱ ክኸውን ተዋሳኣይ ዘሎ ስለ ዝበሃል። ስለዚ ኣነ ኣይማርርን እየ፣ ዝሃብኩ ይብለይን። ካብ ሕልና እያ እዚኣ። ሰብ ሕልና ግን ገይሮምለይ። ናይ ብሓቂ የመስግኖም። ተረዲኻኒ? ገለ ካብቲ ከም በዓል ሳባ ነጋሽ። ገለ ካብቲ ሽግራትካ ቁሩብ እወ፣ ሕጂ ተፈቲሑ፣ ሽግረይ ተፈቲሑ። እታ ናይ ዕዳ ከፊለ፣ እታ ሞቶ እውን ተገዚኣትለይ። እሳ ከዓኒ ኣብዚ ዓዲ ኣሎ ሓደ። ሕጂ ከምዚ ኮይኑ ምሰልዎ፣ ሕጂ ክንደይ ኣለዋኻ ኢልኒ። ኣነ ደዋለልኩዎን 45,000 ኣለዋኒ ኢለዮ። ደሓን እተን 15,000 እስኻ እንቋቑሖ ደርሆ ሸቂጠ ክሰርሕ እየ እንዲኻ ትብል፣ ንዓኻ ትኸውን ሞቶ ከምፅኣልካ እየ። ኣምፂእለይ፣ ብጣዕሚ ተሓጒሰ። ሞተር ቀይርላ። ብጣዕሚ እግዚኣብሔር ብውላዱ ተሓጎስ፣ ተሓጒሰ። 15,000 ተሪፋና፣ ንሰን ከዓ ኮሚደረ ድየ ሽጉርቲ ድየ ኢለ ሸይጠ ከብለኒ። ኣነ ካብ ሰብ ዘይኮነ ባዕለይ ሰሪሐ እውን ክበልዕ እደሊ ሰብ እየ። እዞም ሰዲዶምለይ ዘለዉ ግን፣ ነዚአን ገዚኦምለይ ዘለዉ ግን፣ ኣብ ድመጻኹም መጺኹም፣ ሓደራ እየ ዝብሎም። ደሃይ ፍለጡ፣ መጺኹም ኣብዚ ክረኽበኩም ክሪአኩም ደሊ እየ። ቀያሕቲ ዲኹም ጸለምቲ ኣይፈልጠኩምን እየ። ደሓን ብርሂኖ፣ በዚ ኣጋጣሚ ሽግርካ እውን ህዝቢ ይሰምዖ ስለ ዘሎ፣ ጸገም ዘለዎ ኣይኮነን። ኣሽምባይ ስኻ ክንደይ ዘበርከትካ፣ ካብ ጉድጓድ ደውፅእ ህዝቢ እዩ ዘለና። ኣሎ፣ ኣሎ፣ ልክዕ እዚ ህዝቢ እዚ ኣሎ፣ ዘለና። ኣሎ። በዚ ሰኸፋይ ይበልካ። ሕጂ ብዛዕባ ኩነታት ጥዕናኻ እስከ ነዕልል፣ መሊኦም ክዛገም ኣይደልን እየ። ብዛዕባ ኩነታት ጥዕናኻ ነዕልል። ሕጂ ከመይ እዩ ጀሚርካ እቲ ናይ ሕማም ኩነታት? ማዕረ ካብ ስራሕ ዝበኾርካሉ? መዓስ እሞ ካብ ስራሕ ተፈሊኻ? እወ፣ እንታይ መስለካ? ኣነ 2019 እየ ተፈልየ ካብ ስራሕ። ስለምንታይ እግረይ ኣብኒ፣ እዚ ኩሉ ዝህሩም እዩ። እዚኣ እውን እዚኣ ቆራፅያ፣ እዛ ናይ ጥዕይቲ፣ እታ ጥዕይቲ ትበሃል እግሪ እውን ካብዚ ቆራፅያ፣ እዚኣ ከዓ ባምቡላ እያ። ሕጂ ብደይ ዳንጋ ባሕሪ ይውረድኒ። ብደይ ጥዕና ከዓ ዝኸውን ነገር የለን። ብዘይ ጥዕና ዝገብር ሓሶት እዩ ይብሉን። ስለምንታይ ኣምላኽ ተደይ ፈቒድዎ ማይ ከማን ረቃቕ እያ። ማይ ክትወርድ ከማን ኣይትኽእልን እያ ብደይ ሓይሊ ኣምላኽ። ብሓይልና መስለና ኸውን ደቂ ሰባት። ምናልባት ተሃፍተምና ደየግድፈና መስለና ኸውን። ኣምላኽ ግን ኩሉ ናቱ እዩ። ንኣምላኽ ንወከስ። ስለዚ ናይ መን ደርፊ ድርፈን የረዘኻኽረኒ መስለካ? ናይ ሃይለ ገብሩ። ተረዲእና? ንሓውና እንዳተሳቐየ ትብል ብጣዕሚ ደርፊ ተንካፊት ይደጋግመ። እዋ፣ ኣነ በዞም ሰባት፣ በዞም ድድውሉለይ፣ ኣጆኻ፣ ኣጆኻ፣ ንገዛእ ርእሳ ተስፋ እያ። ኣጆኻ፣ ብዓቢ ዓቢ ተስፋ እያ። እስከ ካብዚ ዕላል ንመለሳ ክኾነና ብርሂነይ፣ ናይ ብሓቂ ትራጀዲ ዝኾነ ዕላል ኢኻ ክተዕልለና ጸኒሕካ። ርግጸኛ እየ እዚ ህዝቢ እውን ብዙሕ ነዚ መደብ እዚ ምስ ተዘርግሐ ሰባት ደዊሎም ደሃይካ ከም ዝገብሩ፣ ኣጆኻ ከም ዝብሉኻ ርግጸኛ እየ። ሕጂ ግን ንመለሳ ክኾነና እስከ ኣብ ህድሞና እውን ብዙሕ ጥራይ ጓይላታት እውን ክትጻወት ንቡር እዩ። እወ። እወ፣ ካብኡ እስከ ካብቲ ቀደም ኣብኡ ትጻወትዎ ዝነበርካ ጓይላታት ከ? እንታይ እሞ? ሲኔማ። ኣይረሳዕካያን። ሕጂ እንታይ መሰለካ፣ ብዙሕ እቲ ክስታይ ኣይነብሎን ኢና። ኣነ ብጣዕሚ ሕጂ ኣብ ክስታይ ኮይነ እምበር፣ ከምዚ ኣብ መንደፈራስ፣ ኣብ መንደፈራ ከይደ። ሕጂ ደሓር ምስ ከድኩ ስፒከር ተተኺሉ፣ ሕጂ ቆልዑ መፂአን እዚኣ ደኣ ዓባይ ሰብኣይ እንድያ ኢሎም፣ ክላ ደሓን ንሕና ሕጂ ሓድራይ ናገለ የለን መፂኦም እቶም ቆልዑ። ሕጂ ሰምዖም ኣለኹ ኣነ። ሽዑ መሊሰ ኣረጊት ድኸውን። ሽዑ፣ ኣቦ ክራር ዘኽናርም ንዕነዞም ደቀይ ህረሙ። ኢለ ሕጂ ቆልዑ ሃሪመን ችዲክስ ክብሉ። ድሓር በሉ እዞም ደቀይ ኣነ እዛ ጉዳይ ሕጂ ናይ ብሰልዲ እንድየ መፅየ። ሕጅስ እንታይ ጌርካ ከይብሉኒ። ከምዚ ኣብ ሓደ ዓዲ ከይዱ ሓደሲ ኣደይ ሰዓዳ ክብል ሓዲሩ። ሽዑ ንግሆ መፂኡ ሰልዲ ሃባኒ ኢልወን። ሽመን ከየልዓለን ሓዲሩ። ሽዑ መን ኢኻ እስኻ? ኣነ እኮ እቲ ትማሊ ክደርፍ ዝሓደርኩ። ዋ፣ ኣደይ ሰዓዳ ክትብል ዲኻ ሓደርካ? ኪድ ነዴኻ ሰዓዳ በላ። ሕሳብ። ሕጂ ኣነ ኸዓ እዋ፣ ካልእ ከይብሉኒ ኢለ፣ እዞም ደቀይ ኣነ ሕጅስ ከምዚ እንደ ኢለ መፅየ ደሪፈ ሽዑ። እዋ። ሽዑ እቶም ቆልዑ በየን ከም ዝኸዱ። ማለት ኣነ ሕጂ እቲ መርዓዊ ሓንሳብ ኣይምለስኒ። እዋ። እታ መርዓ ኣይትምለስኒ። ናይ ብሓቂ እዋ፣ ኣይድግምን። ስለምንታይ ከምቲ ሓደ ሰኣላይ እግሪ ጥራይ ስኢሉስ ሽዑ እቲ መርዓ ተባላሽዩ። እዋ። ሽዑ እንታይ ደኣ ስእሊ? ዋ እሞ ካልኣይ እንዶ ግበርዎ። ሕጂ ሲ፣ ካልኣይ ትምለስኒ እያ፣ እታ መርዓ። ኣይትምለስኒ እያ፣ እዋ። ስለ ዘይትምለስ እንታይ ደኣ ክትገብር? ሕጂ እቶም ሰብ መርዓ ኸዓ ናተይ ኢሎም ስለ ዘእተዉ ኸዓ ናይ ብሓቂ። ተብል። ነዊሕ ዶ ሰሪሕካ መርዓታት ኣያ? ሰሪሐ። እዋ። ብጣዕሚ ሰሪሐ። ምስ በዓል መን ሰሪሕካ? ኣበይ ኣበይ በፂሕካ? ገለ እስከ ዕለና። ኣብ መርዓስ ብዙሕ ኢኻ ደጋጥመኩም። እወ፣ ምስ ኩሉ ደሪፈ ተፃዊተ፣ ሕጂ ምስ በዓል ወዲ ተኽሉ እውን ኣብ ኢንተር ተፃዊተ። ኩሉ ተጻዊተ፣ ኩሉ ደይኣተዎ የለን ኣነ። መንእሰያት እውን ነይሮም። ንኣብነት ስዒድ ብርሃኑ ብዙሕ እዋን፣ እወ። ስዒድ ወደይ ኣይርስዓን እዩ። እወ። ስዒድ ኮሜድያን እዩ። ኮሜድያን እንተላ ኢኻ? ስዒድ ኮሜድያን እዩ። እወ። ስዒድ ናይ ብሓቂ ኮሜድያን እያ። ኩሎም። እንታይ ኣጋጥመኩም ነይሩ ካብኡ? እስከ ብዙሕ መስሓቕ ኣጋጣሚታት እዩ። ንብረትካ ሒዝካ ገልጠምጠም ክትብል፣ ከምታይ ንምስለካ፣ ባንዲ ቀዳም ምሸት እያ ክብረቱ። እወ፣ ሕልው። ቀዳም ምሸት በዚ ተሕሸካ፣ በዚ ክንገብረልካ ብሉኻ፣ ይሰርሑልካ እቲ ስቴጅ። ካብኡ እቲ መርዓ፣ እቶም መርዓውቲ ጥራይ ኣይኮኑን ዝምርዓውቲ ሽዑ። ዳርጋ ሰንበት ቀብሓብሓ ክትብል ገዲፎም ኸዓ ደለዓለካ የለ፣ ገለ የለ። ዕርብ ገዲፎማ። ሕጂ ኣብ ሓንቲ ገዛ ኣብ ማይ ተምህናይ ከምኡ ኮይነ ነተን ኣቑሑተይ ሒዘ ኣብኣ ሓዲረ። ኣብቲ መርዓ? ኣብታ መርዓ ሓዲረ። ኣብታ መርዓ ምስ ሓደርኩ፣ ሕጂ ንግሆ ብድድ ኢለ፣ መርዓውቲ ክኸዱ ከለዉ ብድድ ኢለ። ሕጂ ኣታ ሙዚቀኛ ትኸይድ ዶ ምሳና? እብሉኒ። ንእንዳ ኪዳነ ምህረት፣ እዋ። ነብቲ በራዲዞ። እዋ። ሕራይ ኢለ ኸይድ። ሕጂ ምስ ከደ ካብ ደገ እዩ መጺኡ። እዋ። ሕጂ ኣብቲ ቤተክርስትያን ክኣቱ ከሎ እቲ ትሳለም ኢኻ። እዋ። ሳሚ ወደይ፣ ኣብ ጥምቀትካ ምስ ተሳለምካ ኢኻ ተሳለም ዳ ኢላቶ። እታ ሰበይቲ። ወፃኢ ሃገር እዩ ዝቕመጥ። እወ፣ ወፃኢ። ኣብ ጥምቀትካ ምስ ተሳለምካ። ምስ ተሳለምካ ኢኻ። ኢላቶ። ሕጂ ኣብቲ መርዓ ብዙሕ ዘጋጥመካ። ከምኡ እውን ሕጂ ግን ኣብ ከባቢ እንዳ ሰዓል መርዓ ምስ ከድኩ ከኣ ርሑስ ጋማ ክንብል። እወ። ርሑስ ጋማ ክንብል ከለና ቶርታ ከኣ ቆርሱ። ቶርታ፣ እቲ ሕጂ ሸውዓተ ፒያኖ ንላዕሊ እቲ ናይ ቀደም ቶርታ ከም ንምሰለ ዝተሓናነቐ። ሕጂ ርሑስ ጋማ ክብሉ ከለዉ ክልቲኦም ቸርስ እንዳተባሃሉ ክልቲኦም መርዓውቲ ይጸድፉ። ሽዑ እቲ ስታይ ኣብዚ ሓጺን ይሕዝ። ሕጂ እቲ ቶርታ። እቲ ቶርታ ንመርዓዊ ገጹ ይሽፍኖ። እቲ በዓል ካሜራ ግን ከምዛ ኮይና ዝገጠመ ከምዚኣ ገይሩ ምስ ሰኣለ፣ እታ መርዓት ከምዚ ኢላ ኩሉ ተኸዲንዋ እቲ የሎ ከምዚኣ ኢሉ ስእል። ሽዑ እንታይ ኢሎም እቶም ናይ ደገ ስለ ዝነበሩ ንዓሞ ኢሎም ነቲ ካሜራማን፣ ንዓ እዚኣ ደምስሳ። ንሕና ኣብዚ ዓዲ እንታይ ንፈልጦ? ሸርመለ ሽዑ ይነበረ። እዋ። ሽዑ ግን ንሳቶም ተፈሊጥዎም ንዓ እዚኣ ደምስሳ ክንወስኸካ ኢና ኢሎም ደምሲሶም። ሸርበሎ ይነበረትን ሽዑ። ሽዑ ይነበረትን። ሕጂ ግን ንዝክሮ። ሕጂ ንሱ ተትህሉስ ከመይ ምበልዓላ ትድስኣላ። ትድስኣ። እዋ። ገርመካ እዩ። ሎሚ ዝያዳ ሕማቕ ቪድዮ እንዳተጋነነ ዝረኣየሉ ዘሎ ግዜ እዩ። ሕጂ እንታይ ኣሎ ምስለካ? ስለምንታይ ዘበኑ ኣምላኽ ክኽደነና? ስለምንታይ ዋላ ንሓደ ሰብ ከተጸልሞ እንተኾይንካ እውን ዘይኮነ ጌርካ እውን ትበልዓላ ኢኻ ሰልዲ። ግን ሓጢኣት ኢኻ ትበልዕ ዘለኻ። ብዝኾነ እንታይ ኣሎ መስለካ? ካብ ኩላ ንሰብ ኣጸሊምካ ዝብላዕ ኣይበላዕ። ናይ ብሓቂ፣ ዋ፣ ዋ። ዋላ ሓንቲ ትርጉም የብላ። እንታ ሽዓ ንትመስለካ ትኸውን እያ፣ ጅባኻ ንኽትመልእ ተባህለ ኢልካ፣ ከምዚ ኢልካ፣ ከምዚ ኮይኑ ኢልካ ከተብል ትኽእል እያ። ሕጂሲ ዋላ ሓንቲ። ብርሂነይ፣ ምስ መን ኢና ክንምድበካ? ምስ መንእሰያት፣ ምስ ሽማግለ፣ ምስ ዓበይቲ፣ ኣረጋውያን? ኖ፣ ሕጂ እንታይ መስለካ? ኣነ ዋላ ዘይተጠመቐ ቆልዓ ብርሂን ስለ ዝብለኒ፣ ኣነስ ደኣረኩ ይመስለንን። እዋ። የዕሽዉ ንሳቶም። የዕሽዉኻ ዶ? እምበር ኣነ እንታይ መስለካ? ኣነ ምስ ዓብዪ ዓብየ፣ ምስ ንእሽተይ ንእሽተይ ናተይ። ስለምንታይ ቀዳምነት ዕድመ ወሳኒ። ሕጂ ነቲ ዘለኻዮ ክትርኢ ኣለካ፣ ነቲ ሚዛንካ ክትርኢ ኣለካ። ስለምንታይ ኣብ በዓል መን ኣርኪበ፣ ኣብ ኣየናይ ግዜ ኣርኪበ እንድሕር ኢልካ፣ እዚኣ እታ ነብስኻ ፈሊጥካያ ኣለኻ። ስለዚ ከምዚ ኣነ ናተይ ኣነ ዝብል። ስለምንታይ ንሰብ ከኣኒ ንሰብ ልዕሌኻ ንነብስኻ ዝፈልጣ የለን። ልዕሌኻ ኮይኑ ንሰብ ዘውርየላ ንነብስኻ ግን ኣይሰኣኒ። ልዕሌኻ። ስለምንታይ? ብጀካ ፈጣሪ ንነብስኻ ልዕሌኻ ዝፈልጣ የለን። እቲ ስነ ጥበብ ስነ ሰበብ ከይንቕይሮ በጃኻትኩም። ስነ ጥበባዊ ጥንቁቅ ክኸውን ኣለዎ። ስነ ጥበባዊ ብስነ ምግባር ከዓ ደሓን ዝኾነ ክኸውን ኣሎ። እዚኣ እያ እታ ክስታይ። ረዚን ዝኾነ መልእኽቲ እዩ። ናይ ብሓቂ። እዚ ናይ ሕጂ ዘሎ ፍርያት ካብ 2019 ሕጂ ካብ ስራሕ ናይ ጥበብ ተፈልዩ እንድሕር ኢልና ብርሃነስ፣ ካብ 2019 ክሳብ ሕጂ ብዙሕ ዝኾነ ጥበባዊ ስርሓት ፈርዩ፣ ብዙሓት ሓደሽቲ ስነ ጥበባውያን መፂኦም እዮም። መፂኦም፣ መፂኦም። ብዓቕምኻ ከመይ ትከታተሎ ዶ ነዚ ዝፈርደሉ ሓደሽቲ ስርሓት? ይከታተሎ። ደርፍታት? ይከታተሎ። ስለምንታይ ኣብ ገዛ ምስ ወዓልካ፣ ኣብ ገዛ ድወዓለ ብዙሕ እዩ ድሓስብ። ሕጂ ትዝክር፣ ትርኢ፣ ኣብ ገዛ ምስ ወዓልካ ግድን መዛ ልቼኻ ትበኣስ እምበር፣ ድሕር መፅያ ቴሌቪዥን ወልዕ እያ። ቴሌቪዥን ካብዞም ድሕሬኻ ድፈረዩ ድምፃውያን ናይ መን ኣድናቂ ኢኻ? ኡይ፣ እስኻ እዚኣ ምስ መሓሙድ ከተባእሰኒ ኢኻ። እንታይ መስለካ? ደራፎ ኩሉ ደርፍ እዩ። ኩሉ ደርፍ እዩ። ግን ሓንቲ ደሓን እትወሎም፣ ደሓን እተው ድብሎም፣ እቶም ናይ መንፈስ ደረፍቲ ኣብ ሕጊ ዘየቕርቡኻ ምዃኖም። ኣይናይ ቁም ነገር። ገንዘብ ክህልወካ ክእል እዩ፣ ስቱድዮ ከኸይደካ ክእል እዩ። ግን ከ ቁም ነገር ኣለዎ ድዩ እቲ ቃላት? እቲ መወዳእታ ሒዝካዮ ትመጽእ ናብ ህዝቢ ትሕዝቶ ሲ? ገሊኡ ሲ ዘረባ ኮይኑ፣ ያ፣ የ፣ የ ዓይነት ምሽ ኣለካ፣ ኣጆ፣ ጃ፣ ጃ ትብል ናይ ከምኡታት ዳርጋ እኸውን። ስለምንታይ ቁም ነገሩስ ረኣዩለይ እንተዝኸውን፣ ነቶም ዓበይትስ ርኢኻ፣ ጽብቕቲ። ደሓር፣ ብልቢ ኸዓ እቶም ዝርእዩ ኸዓ ብልቢ፣ ብልቢ። ስለምንታይ፣ ምጽዳፍ ዘይኮነ፣ ጽቡቕ ኣለኻ እንዳበልካ ደጽድፈካ እውን ኣሎ እኮ። ስለምንታይ ግን ካብ ገለ ዓይነት እያ ትበሃል ዘረባ ኣላ። ገለ ዓይነት፣ ገለ ዓይነት እኮ ደይንፈልጦ ቋንቋ እዩ። ገለ ዓይነት እኮ፣ ገለ ዓይነት እኮ፣ ድባላዕ እንስሳ ገለ ዘፍሪ እዩ። ገለ ዓይነት እያ ዝበሃል ኣሎ ሕጂ። እዛ ስራሕ ከመይ እያ ትብሎ እሞ፣ ማራ ገለ ዓይነት። ገለ ዓይነት፣ እወ፣ ገለ ዓይነት። መጸለል። መሕመም ከዓ ዝበሃል ኣሎ። መሕመም ከ? መሕመም፣ መሕመም ደኣ እሞ እንታይ ይበል? ናይ ሕማመይ ኢልካ ኣሎ። ተረዲኣ? ብዙሕ ቋንቋ እዩ ዘሎ። እወ፣ ፈዋሲተይ ተትኸውን ምሓሸ። ክትመልቆላ እንዲኻ ደሊኻ ዘለኻ ነዛ ሕቶ ተረዲኤካ እንደ ዘለኹ። ካብዞም ዘለዉ ድሕሬኻ ደፈርዩ ኣብዚኣ ዝረኣኻዮም፣ ክሳብ ሕጂ ካብ ዝረኣኻዮም ተድንቆ መን እዩ? ዘድንቆ እኳ እንታይ መስለካ? ኩሎም እቲ ምፍታኖም ጽቡቕ እዩ። እንታይ መስለካ? ፍሒራስ እንታይ ኢሉ መስለካ? እቲ ባሕሪ ኩሉ እተዎ፣ ተሓምቢሱ ዝኽእል ከዓ ክወፅእ ኢሉ። እቲ ደይክእል ኣብ ውሽጢ ጠብላሕ ጠብላሕ ኢሉ ይወተል። ስለዚ እቶም ጽቡቕ ውፅኢት ዝገበሩ ወፁ ኣለዉ። ስለዚ ሲ ክብል፣ እቲ ህዝቢ ፈራዳይ፣ ፈራዳይ፣ ብፍላይ ህዝቢ ኤርትራ ነቲ ፊልም ሰሪሐ ኣለኹ፣ ከምዚ ኢልካ ኣለኻ ክትገብር ከለኻ፣ ነቲ ኦድየንስ ቀሪብዎ ዝጸንሕ ህዝቢ፣ ቀዲምዎ ዝጸንሕ ህዝቢ እዩ ዘለና። ስለዚ ነቲ ህዝብና ኣይንዓሽዎ። ስለ ባህሊ እንድሕር ኮይኑ፣ ባህሊ፣ ባህሊ ብባህላ ክትወፅእ ኣነ ዘብላ። ስኢልካ ቅድሚ ገዛ ዝነበረ ድሕሪ ገዛ ጌርካ ምድራፍ ግን ኣይሰማማዓላን እየ። ደሓን ሃዲምካላ ኣለኻ፣ በቲ ኮይኑ በቲ ነዛ ሕቶ ሃዲምካላ ኢኻ። ኣይሃድምን እየ። ኣይሃድምን እየ። ስለምንታይ መንእሰያት እዮም ንፉዓት። በር ብፍላይ በዓል ብርሃነ ወፍሉ ሕጅስ ብዙሓት ሓደሽቲ ስነ ጥበባውያን ኣብ ምውፃእ ካብቶም ዓቢ ኣስተዋፅኦ ዝገብሩ ዘለዉ ሰባት እዩ። ናቱ ግጥምን ዜማን ሒዞም ክንደይ ብሉፃት ደረፍቲ ፈርዮም እዮም። ካልኦት እውን ከምኡ ማለት እዩ። ካብኦም ክጠቕሰለይ ተጸብየ። ሕጂ ክጠቕሳ ዘይኮንኩስ ክሰግራ እየ ድሓይሽ። ስለምንታይ መስለካ? ኣነ ኣብ የስ ኢልካ ተዛረብ ኣይትበለኒ። ኣብ ትግርኛ ዘለና ኣፍልጦይ ግን ብዛዕባይ ምስቶም ላዕሊ ዘይኮንኩስ ምስቶም ትሕዝ ዝበሉስ ነታ ትግርኛስ ብዓቕመይ፣ ነታ ትግርኛ ብዓቕመይ። ስለምንታይ ክወራዘየላ ደይኮንኩ፣ እታ ትግርኛ ቋንቋ ቋንቋ ኣዴኻ ክሳብ ዝኾነ እወ፣ ፈልጣ እየ። ፈልጣ እየ። ንዓ ኣጽኒዐ እየ። ብኡ ኢኻ ጥበባዊ ስራሕኻ ክትሰርሕ ግድን እዩ። ንዓ ኣጽኒዐ እየ። ስለዚ፣ ዋ፣ ነዚኣስ ክሳይ ኢሉ ድዩ ገይርዋ? ነዚኣስ ዘረባ ኢሉ ድዩ? ነዚኣስ ደርፊ ኢሉ ድዩ? ዝብሎ እውን ኣይሰኣነንን። ግን፣ ኩሎም፣ ኩልኹም ቀዳሞት ምባል ሓይሽ። ኩሎም ንፉዓት እዮም፣ ካብ ዘይቀላዓለም። ኩሎም ንፉዓት፣ ካብ ሓደ ናብ ሓደ እንደይበላልጹ ደረፍቲ እዮም ዝመጹ ዘለዉ። ብፍላይ ኣብ ስቴጅ መሽ ተሰቐሉ ንፉዓት። ብርሂነይ፣ ሕጂ፣ ብዘይካ እቲ ናይ ምውሳእ፣ ናይ ምድራፍ ብቕዓትካ፣ ካልእ ኣብ ጥበብ ትፈታትኖ ኣለካ ዶ? ኣብ ጥበብ ክትፍትኖ ትደሊ ብዙሕ እንድዩ። ኣነ ግን ጸማምሲ ሓደ ደርፉ ኢሎሞ። ኣነ እዛ ሳርቶ እያ ትፈታትና። ካብቲ ኩሉ ናብዛ ሳርቶ ከዓ ይፈታትን። ኮፍ ኢልካ ትሰርሕ ስለ ዝኾነት ኢኻ ሕጂ ናብኣ ዝያዳ እወ፣ ግዜ ሂብካ ትሰርሓላ ዘለኻ። እንታይ መስለካ? ዕውር ተሓከለስ ድሕሪ ገዛ። ኣነ እታ ደዓቕመይ ጎየ ስለ ዘይከዳ፣ እታ ደዓቕመይ ከዓኒ እዛ ስፌት እየ ትሰ እንታይ ብኸመይ ድሓይተካ? ሓደ ከም ተዋሳኢ ይመጽእ እሞ ነዊሕ እዋን ኣብቲ ናይ ተዋስኦ ዓለም ምስ ሰርሐ ብተመክሮ ዳይሬክተር ክኸውን ትርእዮ። እቲ ምተኣሳሰር ስለ ዝኾነ እቲ ስራሕ። ካብኡ ሓሊፉ እውን ጸሓፊ ኸውን፣ ደራሲ ኸውን ትርእዮ እሞ ምናልባት ኣብ ድርሰት እንታይ መስለካ? ድርሰት ተዋስኦ፣ ክራር ደርሆ ሓሪድካ፣ ጸላም ደርሆ ሓሪድካ ኣይኮነን ዝልመድ። እስኻ ጥራይ ተቐባልነት ከመይ ጌርካ? ስለምንታይ፣ ደርፊ ይኹን ሳልዳር እዩ፣ ኣላግብ ኣላግብ እዩ። ድርሰት ከ ኢለካ፣ ድርሰት ቀዳመይቲ ክትደርስ ከለኻ እታ መወዳእታ ጥራይ ሓዝ፣ መዛዘሚት። መዛዘሚ። መጀመሪ ነጊረካ። መጀመሪ በዚኣ እታ ጌርካ ዝቆልዓ ኢልካ ትጅምራ ኢኻ። ኣብ መወዳእታ መዛዘሚት እንተ ሒዝካ ክትደርስ ትኽእል ኢኻ። ሰሪሕካ ዶ ንስኻ? ጽሒፍካ ዶ? ናብ ህዝቢ ዝቀረቡ ጽሒፈ። ይኹኑ ደይቀረቡ? ጽሒፈ። ናብ ህዝቢ ደይቀረቡ ስራሓት ኣለዉ ዘይቀረቡ ዶ? ኣለውኒ። ኣለውኒ። ንዓኻን ንሓዳርካን መን ከም ደባእሰካ ዘይትፈልጠሉ ኣለኒ። ብመልሓስ እውን ሰብ ከም ዝኸብርን ደሓስርን እውን ኣለኒ። ድርሰት ኣለካ እወ፣ እውን ዝበለ። ነዞም ደገ ዘለዉ እውን ብናፍቖት ናይ ልክዕ ከም ናይ ስውኣት ገይራ ትዝታ እውን ኣለኒ። ግጥምን ዜማን። ግን፣ እወ፣ ግን ክእለት ብደይ ዳንጋይ ባሕሪ ይውረድኒ እዩ። እወ። በዚ ዕላል ኣቢልና እውን ምስ ብዙሓት ኣብ ፎርቲ ትራኸብ ስለ ዘለኻ ጸገም የብሉን። ንኸምኡ እየ እዚ ሕቶ እሶም ሓቲተካ። እንተመጺኦም እሞኒ፣ እዋ። እሶም እንተመጺኦም እሞኒ፣ ተረዲእኻኒ? ሳላኻ ጥራይ እየ ዝብሎም። ካብ በዓቲ ደውጻእካ ተረኺብካ ተመስግኖ እምበር። ተመስግኖ። ነዚ ንዓይ እቲ ገንዘብ እንተልይዎ ድሕግዝ ተተረኺቡ ኣነ ኸዓ ድልው ኣለኹ። ድልው ኣለኹ። ኣነን ኣርማድዮን ኢና ጥራይ ንፈልጦ። ደሓን ወዲ እዚ ህዝቢ ክሳብ ዝኾንካ ደጊምካ ናብቲ ስራሕ ከም ትምለስ፣ ንህዝበይ ኣሚነ ከረጋግጸልካ እደሊ። ክቡራት ተኸታተልትና እውን በዚ ኣጋጣሚ እዚ፣ ብዙሕ ሒዝዎም ኮፍ ዝበለ ድርሰታት፣ ግጥምን ዜማን ከም ዘለዉ ቅድሚ መደብ ምጅማርና ከርእየኒ ስለ ዝጸንሐ ክዛረቦ ጸኒሐ። ኣብዚ ዓውዲ እዚ፣ እተፍሩ ሰባት ከኣ በቲ ኣብ ታሕቲ እንገድፈልኩም ቁጽሪ ቴሌፎን ረኺብኩም ክተዘራርብዎን፣ ናይ ስራሕ ዕድላት ክትፈጥሩሉን በዚ ኣጋጣሚ እዚ የዘኻኽረኩም። ነዚ ክቡራት ኣሕዋተይ ክብረት ሃበለይ። እቶም ንዓይ ዘይትፈልጡኒ ኣበይ ኣለኻ ኢልኩም ዝገበርኩምለይ ምስጋናይ ወሰን የብሉን። ምሳኹም ከኣ ኣምላኽ ይኹን። ከምታ ዝወጻእኹማ ኸኣ ንገዛኹም ብሰላም ምለስኩም ኣምላኽ። በቃ እዚኣ እየ ዝብል። ዕድመን ጥዕናን ይሃቦም። እወ፣ እወ፣ እሲ። ኣብ ዘለውዎ በዚ ኣጋጣሚ እዚ ንዓኻ እውን እግዚኣብሔር ኣምላኽ ሙሉእ ዕድመን ጥዕናን ሂቡ ናብቲ ተፍቅሮ ናይ ስነ ጥበብ ህይወትካ ክትምለስ በዚ ኣጋጣሚ እዚ ተስፋ ይገብር። ብርሂነይ፣ ሕጂ መዛዘሚ ሓንቲ ጥዕምቲ ደርፊ ስምዓና። ኣነ ደይ ዝበልኩኻ ዋላ ካብተን ወዲ ገብሩ ጥራይ እዩ ብዛ ልበይ ሓዲሩ። እቲ ሓቂ ክነግረካ፣ ሃበና እስከ ከም ናቱ ዋላ። ኣነ ብጣዕሚ ዝገርመካ እታ ሓዲጎምኒ ምስ ሃደሙ ንዓ ጥራይ እየ ዝደርፍ ነይረ። ንዓ እየ ሒዘ። ተረዲእካኒ ንሳ? ንኽጋደል ኢለ ምስ ወጻኹ ሜዳ፣ ንኽዕለም ኢለ ምስ ወረድኩ ርዳ፣ ኣብ ኣጋ ወጋሕታ ጽባሕ ዝምላዳ፣ ናይ ህይወተይ መግቢ ናይ ዓይነይ መስታ፣ ኣነ ከይፈለጥኩስ ልበይ ወሲዳታ። እዋይ ሰላም ሰላም ምጹር መማህርቲ፣ ከምኡውን ጓሶት ሓደ መዋዕልቲ፣ ሩባ ምስ ወረድና ኣሓ ኸነስቲ፣ ሓደ ተነጺፍና ሰቲ። ትመሓይሽ ቃላት ትዋረዶ፣ ክንዲ ሓስብ ፍቕሪ ማዕዶ ማዕዶ፣ እግርኻ እምበር ኢድካ ዘይኸዶ፣ ትመሓይሽ ቃላት ትዋረዶ። ብናይ ክልቴና እንተሓተቱኺ፣ ስድራ ይመልኮም እየ ስድራ ክንለኺ። ብናይ ቀደም ባህሊ ከየታልሉኺ። ብናይ ቀደም ባህሊ ከየታልሉኺ። መንጎ ዓዲ ቆንፂ፣ መንጎ ዓዲ ሶዳ፣ ኣይረኣኻን ኢኻ ታንክታት ክነዳ። እዚ ዓሻ ኣምሓራይ ወንበዴ ዝብለኒ፣ ታንክ እንዳገልበጥኩ ዘይዕዘበኒ። ኣይወዓልካን ዲኻ ውግእ ናይ ካርነሽም፣ እሳቶም ብታንኪ ንሕና ብኻላሽን። ክራረይ ገረ ክጅምር ወርቃ ገረ ክምድር፣ ክራረይ ገረ ክዝምር ባህሊ ሃገረይ ክነግር። ናይ ብሓቂ ምስላ እዩ ዘሎ ድምፅኻ። ምስ ወዲ ገብሩ ከዓ ፍሉይ ፍቕሪ ይደለካ። ናይ ወዲ ገብሩ ብሓቂ፣ ብሓቂ ከዓ ኣነ ወዲ ገብሩ ደርፍታቱ ብፍላይ ኣብዚ ምስ ተራኸብና ንኹሉ ክደርፎ ከሎ፣ ንኹሉ ክደርፍ እንከሎ ከይጠቐሰለይ ኣይሓልፍን እዩ። ናይ ወዲ ገብሩ ኣነ የብለ ከይጠቐሰለይ ከኣ ኣይሓልፍን እዩ። ኣንታ ወዲ ገብሩ ግደፍ ባ፣ ከምዚ ኢልካ ተሪርካ ትድረፍ እብሎም። እንታይ ኣሎ? ወዲ ገብሩ እኮ ደራፋይ ኣይኮን። ወዲ ገብሩ ነቓፋይ እዩ። ወዲ ገብሩ ደራፋይ ዝመስሎ ዘይፈልጥ ሰብ ጥራይ። ደራፋይ ነቓፋይ። ነቓፋይ እዩ። ወዲ ገብሩ ብትብዓት ዝነቅፍ ደራፋይ ከምኡ እዩ። ኩሎም ደረፍቲ ፈትዎም እንዲ። በዓል ኢንጂነር ፈትዎም እየ። በዓል ኣቶ ብርሃን ሰጊድ ናይ ብሓቂ ኣነ ኣብ ህድሞና ክጅምር ከለኹ ናይ ኣቶ ብርሃን ሰጊድ እየ ዝጅምር። ስለምንታይ? ኣስላማይ ክስታናይ ትብል። ብኸምዚ እየ ዝፈትዎም። ዝፈትዎም እየ ደረፍቲ። ብጣዕሚ ጽቡቕ። ግን ኣያ ኣብ ምድጋም ጥራይ ዲኻ ኣሕሊፉ ግዜኻ ዋላ ናትካ እውን ባዕልኻ ዝፈተንካዮ ኣሎ እዩ? እስከ ንእሽተይ። ኣለኒ ግን፣ እንታይ መስለካ? ኣለኒ ክብለካ ከለኹ፣ 10 ግዜ ደጊምካያ ዳ ከይትብለኒ እምበር፣ ሕልሚ ጥራይ። ስለምንታይ? ደራፋይ ክደርፍ ሕራይ ሕልሚ ጥራይ። ስለምንታይ? ምስ እዮብ፣ እዚ ዝተዋሳኤ እዮብ ወተጨላ? እንታይ እዩ? እዮብ ሃብተኣብ? ኖ፣ ኖ፣ ሓደ። ዳዊት። ዳዊት እዮብ? ዳዊት እዮብ፣ ኮሜድያን ዳዊት እዮብ። እዎ፣ ኮሜድያን። ሕጂ መጀመርታ እኔ ምስኡ ዳይሬክቲንግ ኮይነ ሰሪሐ። ሕጂ ደራፋይ ጥራይ፣ ሕልሚ ደራፋይ ጥራይ ትብል። ደራፋይ ጥራይ። ሕልመይ ደራፋይ ጥራይ። ግን በየን? ንስቱድዮ መእተዊ ኮሜዲ ድያ ነይራ ንሳ? ኖ፣ ኖ፣ ወሳኽ ኮሜዲ። ኮሜዲ እያ ነይራ። እወ፣ ሕጂ ኣነ በየን ክኣቱ ክእል? ንደርፊ። ደርፊ ኸይድ፣ ንስቱድዮ ዝኸፍለለይ የለን። እምበረይ ኣብ እንዳ ጀሪ እኮ ገይረ እየ ደርፊ። እንዳ ጀሪ ኣብያትኒ ኣይወፀትን። ናብ እንዳ ይስሐቅ ከኣ፣ ይስሐቅ ከኣ ሕራይ ኢሉኒ፣ ኣብ ይስሐቅ ከኣ ኣትየ። ይስሐቅ ከኣ ሰልዲ መኽፈሊ ስኢነ ከኣ፣ እሰን ከኣ 20,000 ምሰለኒ። እዋ፣ 20 ቆልዓ ምሃብኩ። ቆልዓ ምሃብኩ። የብለይን። ስለምንታይ? ኣብ መሃያ እየ ቆልዓ ድወልድ። እዋ። ኣብ ትሽዓተ ቆልዓ ወሊደ ክብሎ ከለኹ ሰብ እኮ ኩሉ እንታይ ስሙ እዩ። ግን እቶም ቆልዑ ኸኣ ካብ ብዙሓት ከይመስለኩም ካብ ሓንቲ እያ። ካብ ሓንቲ። ትፈልጡ ዘለኩም እዋ። ስለዚ ኣነ፣ እንደ እስከ ገለ ካብቲ ኣብ ስቱድዮ ዘሎ ይኹን ኣብ ዝተፈላለየ ኣብ ጓይላ ገለ ባዕልኻ ተብሎ ካብቲ ናትካ ፍርያት ከኣ እባ ኣስማዓና። ኖ፣ ኣብ ስቱድዮ እኮ ኣይትብቀቐናያ። ክወጽእ ድዩ ከይወጽእን እዩ ዘብለካ እምበር፣ ወላ ሓንቲ ኢና። ተረዲእኻኒ? እዋ። ሕጂ ኣብዚ ሕጂ ንፍቕሪ ክደርፈላ እጸግም እንድዩ። መዚ ኸኣ ትርእይዎ ኣለኹም። ሕጂሲ ንፍቕሪ ክትደርፍ ብዙሕ ታሽባ። ኣባ ደኣ ፍቕሪ። ኣዳሊና ንዝሮ ሓፍተይ ዝጎደናየ ደጊምስ ፈሊጦም እዮም። ስድራ ናይ ክልቴና ዓይኖም ኣሰግዓዮም። ጸላእቲ ፍቕርና። ፍቕርና ግበሮ ነባሪ፣ ጽቡቕ ዕምባባዊ። እስኺ ካብ ኮንኪ ልበይ ትውንኒ፣ ልበይ ትውንኒ። ኣየ መዓንጣ፣ ኣየ ጽዕግንቲ፣ ካብ ደቂ ሄዋን ኮንኪ ፍልይቲ፣ ኣብ ዝኸድኩ ትኸድኩ፣ እስካብ ዓይነይ ዘይትኸዲ። ሓዳርና ክንገብር ቀናኣት ክጉብር ፍቕረይ፣ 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 ፍቕረይ። ስምምዕ ኣጥሪና ክጥጥሕ ናብራና ፍቕረይ፣ ፍቕረይ ኣጊና። መዓስ እያ ተደሪፋ እዚኣ? ኣላ ተቐሚጣ ኣላ። ተቐሚጣ ኣላ። ተቐሚጣ። ንበዓልቲ ቤትካ ኣብ ሳንዱቕ። ጌርካ ኣላ ምሽ? ኣብ ሳንዱቕ፣ እወ፣ ንፍቕሪ፣ ፍቕሪ። ንበዓልቲ ቤትካ እታ ንኹሉ ክትገልጻ ዝጸናሕካ ሲ? ንዓ እዩ፣ ኩሉ እዩ፣ ንዓ። ስለምንታይ መስለካ? እወ። ኣብ ፍቕርኻስ ብዙሓት ቀናኣት ኣለዉ። ናይ ብሓቂ እወ። ንኹላትኩም። ስለምንታይ ዋላ ዓርክኻ ዝቐንኣልካ እውን ኣለኒ ደርፊ። ስለምንታይሲ ኩሉ ኣብ ፍቕሪ ነቐዝ ዘይብሉ የለን። ባዕልኻ ኢኻ ስሙዝ ትገብሮ። ስለዚ ኣብ ፍቕርኻ ኣብ መንገዲ ምስታ ትፈትዋ እውን ንምዕላል ዝኸልኡኻ ኣለዉ። ግን ስድራ ምስ ሰምዕዎ ግን ጽቡቕ እዩ። ናይ ብሓቂ እዋ። ኣዳዕዲዕና ንዝሮ ሓፍተይ ዝጎደናያ። ደጊምስ ፈሊጦም እዮም ስድራ ናይ ክልቲኤና። ዓይኖም ምስ ፈጋእዮም ጸላእቲ ፍቕርና እየ ዝብል ዘሎ። እቶም ናይ ፍቕሪ፣ ነቐዝ ፍቕሪ ዘበለ ኩሉ የጥፋእ እዩ። ኣብ ፍቕሪ፣ ኣብ ፍቕሪ፣ ብፍላይ ኣብ ፍቑራት፣ ኣብ ፍቑራት ክትኣቱ ይብልካን። እዚ እየ ዝብል። ከምዚ ነይሩ። በል እስኪ ደርፍታት መሊኡ፣ እዋ፣ መሊኡ። የቐንየልና። ገንዘብኩም። ተገዲስካ ከምዚ ጌርካ ተቐቢልካ ድኻምና ተረዲእካ እውን ነዚ ሃንደበታዊ ዕላል ፈቓደኛ ምዃንካ ብሽመይን ብሽም ተኸታተልቲ ሲነማ ሰመረን የመስግነካ። ክቡራት ተኸታተልትና፣ ከምዚ ክትዕዘብዎ ዝጸናሕኩም ኣዝዩ መሳጢ ዝኾነ ዕላል ኢና ክነካይድ ጸኒሕና። ምስ ብርሂን ብዙሕ ነገር እኳ በቒቕልና እዩ፣ ኣጉዲልልና እውን እዩ ምስቲ ሃንደበት ምዃኑ። ኖ፣ ኖ። ዝተረፈ ንኽምላእ ናትኩም ተሳትፎ ኣይፈለዮ እንዳበልና፣ ንብርሃነ ክትረኽብዎ ምስ ትደልዩ ኣብ ታሕቲ ቁጽሪ ቴሌፎኑ ገዲፍናልኩም ስለ ዘለና ደዊልኩም ክተተባብዕዎ፣ ሞራል ክትህብዎ፣ ኣጆኻ ክትብልዎ በዚ ኣጋጣሚ እዚ ተስፋ እንዳገበርኩ፣ እዚ መደብ እዚ ናብ ኩሉ ንኽባጻሕ ላይክ፣ ሼር፣ ሳብስክራይብ ከምኡውን ኮመንት እንዳገበርኩም ክተተባብዑና ተስፋ ይገብር። ንሎሚ ሒዝናልኩም መጺና ዝነበርና መደብ ኣብዚ ኣብቂዑ ኣሎ። ደሓን ኩኑ።